የሱስ። ሃሌሉያ። ዎ፣ ሃሌሉያ። ሃሌሉያ። ነብሰይ ንዓኻ ትዝምር ኣምላኽ፣ ንዓኻ ተመስግን፣ ንዓኻ ትቓኒ። ሃሌሉያ። ዋው። ሃሌሉያ። የሱስ። የሱስ። Thank you. Thank you, Lord. ከመስግነካ መፅየ ኣለኹ። ከፅነልካ። ሃሌሉያ። ኣብዚ ክቡር ቤትካ፣ ሃሌሉያ፣ ምስ ኣሕዋት ሓቢረ። ሃሌሉያ። ብስመይ ሓደ ወይ ክልተ ኢሉ እግዚኣብሔር። ሃሌሉያ። ብዙሓት ኢና ንሕና። ብዙሓት ኢና፣ እግዚኣብሔር ይመስገን። ሃሌሉያ። እሱ ኣብዚ ኣሎ፣ እቲ ናይ ክብሪ፣ ክብሪ ዝኾነ ኣምላኽና በቃ ኣብዚ ኣሎ። ሃሌሉያ። ሃሌሉያ። ኣብ ማእኸልና ብኽብሪ ተገሊጹ ኣሎ። ሃሌሉያ። እስኪ ስሙ በቃ ንባርኮ፣ እስኪ ነመስግኖ፣ እስኪ ንዓልለሉ። ሃሌሉያ። ነዚ ኣምላኽ እዚ፣ ነዚ ንጉስ እዚ፣ ሃሌሉያ። እስኪ በቃ እስኪ ክብሪ ሃብዎ። ሃሌሉያ። ክብሪ ንሽሙ። ሃሌሉያ። ክብሪ፣ ክብሪ ንኣኻ ኣምላኽና። ሃሌሉያ። ኣብዚ ስለ ዘሎ፣ ምሳና ስለ ዘሎ። ሃሌሉያ። የሱስ፣ ነመስግነካ ኣለና። እዚኦምሲ በቃ ውሑዳት እዮም ኢሉ ዘይንዕቐና። ሃሌሉያ። እዚኦም ድኹማት እዮም ዘይብለና። ሃሌሉያ። ሓንቲ ስጉምቲ ብዝቐረብናዮ፣ 1000 ስጉምቲ ዝቐርበና፣ ካብ እስትንፋስና ዝቐርብ ኣምላኽ ምሳና ኣሎ ኣብዚ። ሃሌሉያ። ምሳና ምህላው ክንደይ ዓቢ ነገር እዩ፣ ኣሕዋተይ። ክንደይ ዓቢ ነገር እዩ። ሃሌሉያ። ዓቢ እዩ። እሱ እኮ ዓቢ እኮ እዩ። ንሕና እኮ ምንም ኣይኮናን እኮ ብቅድሚኡ። ሰማይ ምድሪ ዝፈጠረ፣ ኩሉ ኣባታታ ዘሎ ዝገበረ፣ ነፋስን ባሕርን ዝእዘዝዎ። ሃሌሉያ። ኣምላኽ፣ ዓቢ ኣምላኽ ኣብዚ ምሳና ኣሎ። ኣብዚ ምሳና ኣሎ። ብርግጽ ምሳና ኣሎ። ሃሌሉያ። ህላውነቱ ይርድኣና እዩ። ሃሌሉያ። ምሳና ኣሎ ንሱ። ሃሌሉያ። የሱስ፣ ነመስግነካ ኣለና እግዚኣብሔር ኣምላኽና። ነመስግነካ ኣለና። ሃሌሉያ። ብምስጋና፣ ብምስጋና። ሃሌሉያ። እግዚኣብሔር ኣምላኽ እዩ። ሃሌሉያ። ንሱ ናይ ዘለኣለም ኣምላኽ እዩ። ንሱ ሓላዊና እዩ። ንሱ ከውሕና እዩ። ንሱ ንዕቆበሉ፣ ሃዲምና ንሕበኣሉ መሕብኢና እዩ። ሃሌሉያ። ንሱ ጸግዕና እዩ። ሃሌሉያ። ንሱ ፈዋሲና እዩ። ንሱ ኣምላኽና እዩ። ሓቀኛ ኣምላኽ። እንታይ ኢለን ክዝምራ ጸኒሐንሲ? በቃ እቲ ናይ መወዳእታ ሓጎስናስ ሓቀኛ ኣምላኽ ምምላኽና እዩ፣ ኣሕዋተይ። ካልእ ምንም ነገር የለን ኣብዚ ምድሪ እዚ። ንሕና ነምልኾ ኣምላኽ ሓቀኛ ኣምላኽ፣ ዝርኢ፣ ዝሰምዕ። ኣማልኽቲ ኣህዛብሲ ኣእዛን ኣለዎም፣ ኣይሰምዑን እዮም። ኣዒንቲ እውን ኣለዎም፣ ኣይርእዩን እዮም። ኣፍ ኣለዎም፣ ኣይዛረቡን እዮም። ናተይን ናትኩምን ኣምላኽ ግን ድዛረብ፣ ድሰምዕ፣ ዝምልስ። ዋው፣ ኣምላኽ ኤልያስ ብሓዊ ዝምልስ፣ ዘየሕፍረና፣ ዘየፍሕረና። ሃሌሉያ። ክሳብ ሕጂ ኣነ ንስኹምን ኣይሓፈርናን። ብሓቂ ኣብ ድኻምና፣ ኣብ ተበርታዕና፣ ምሳና በቃ። ሃሌሉያ። ኩሉ ግዜ። ዋው፣ ከመይ ዓይነት ኣምላኽ እዩ። ሃሌሉያ። ኣብ ዝደኸምናሉ ግዜ እንዳደገፈ፣ ሃሌሉያ። ኣብ ንብርትዓሉ ግዜ ድማ ጸጋ እንዳወሰኸ፣ ሃሌሉያ። ኩሉ ግዜ ዘይልወጥ፣ ኩሉ ግዜ ዘይልወጥ። ንሕና እኮ ነቶም ነፍቅሮም ደቅናስ ሕማቕ ነገር ክገብሩ ከለውስ እቲ ፍቕርና ይለዋወጥ። ኣሜን። እሱ ግን ኩሉ ግዜ ተተጋገና፣ በቃ ኩሉ ግዜ ምሳና። ሃሌሉያ። ኩሉ ግዜ የበርትዓና። ሃሌሉያ። የትንስኣና። ሃሌሉያ። ኣብ ጸጽባሕ ጸጋ ይውስኸና። ሃሌሉያ። ሃሌሉያ። እግዚኣብሔር ይመስገን። ሕጂ ድማ ካብ ቃል ኣምላኽ ከንብብ እየ። ሃሌሉያ። ኦሪት ዘፍጥረት ምዕራፍ 37። ቀምሽ ዮሴፍ ወሲዶም ከኣ ወጠጦ ሓሪዶም ነቲ ቀምሽ ኣብ ደም ጠለቕዎ። ነቲ ወለል ዝብል ቀምሽ ሰዲዶም ናብ ኣቦኦም ኣእተውዎ። እዚ ረኺብና እሞ ቀምሽ ወድኻ እንተኾይኑ ወይ እንተዘይኮይኑ እስኪ ኣለልዮ ድማ በልዎ። ኣለልይዎ ኸኣ፣ እዚ ቀምሽ ወደይ እዩ፣ ሕሱም ኣራዊት በሊዕዎ፣ ዮሴፍ ብርግጽ ተበሊዑ በለ። ያዕቆብ ድማ ክዳኑ ቀዲዱ ኣብ ሕቖኡ ማቕ ተዓጥቀ፣ ብዛዕባ ወዱ ብዙሕ መዓልቲ ሓዘነ። ሃሌሉያ። ሕጂ ድማ በቃ እግዚኣብሔር ሰይጣን ብሓሶት ኤቪደንስ ኣብ ህይወትኩም ዘምጽኦ እወ ኢልኩም ኣርባዕተ ነጥቢ ዝገበርኩምሉ ነገርኩም ብሓቂ ሓሶት ምዃኑ ሎም መዓልቲ በቃ እዚ ነገር እዚ እግዚኣብሔር ኣብ ልበይ በቃ I don't know እንታይ እዩ ኣይፈልጥን እየ፣ ግን ናይ ሰይጣን በቃ ብሓሶት ደም ኣልቢሱ በቃ ሓሶት እኳ እዩ ኩሉ እዚ። ዮሴፍ እኮ ብህይወት ኣሎ። ኣሜን። ግን ኣሕዋቱ ተማኺሮም እዚ ነገር እዚ ተጌርና ጥራሕ እዩ ኣቦና ዝኣምን ኢሎም የእሚኖሞ። ኣሜን። በቃ ወጠጦ ሓሪዶም ብደም ዓሊሶም ነብኡ ወሲዶምሉ። ብርግጽ ወደይ ተበሊዑ ኢሉ እሱ ድማ። ናተይ ናትኩምን ነገር ብህይወት እንከሎ ሰይጣን ግን ሓሶት፣ ናይ ሓሶት ኤቪደንስ ፕሩፍ ኣምጺኡ ኣብ ህይወትና ዘምጽኦ ነገር ብሽም የሱስ ክርስቶስ ነገረይ ብህይወት ኣሎ በሎ። ሃሌሉያ። ዮሴፍ ብህይወት እኮ ነይሩ እዩ። ሃሌሉያ። ያዕቆብ ድማ ማቅ ለቢሱ በቃ ብዙሕ ግዜ ሓዘነ። ሃሌሉያ። ኣብ ህይወትና ዝኾነ ነገር ሓቂ ዘይኮነ ግናኸ ዘሕዘነና ሓይልና ዝበልዖ ነገር ሎሚ ክንፈትሖ ኢና። ሃሌሉያ። ሎሚ ክንፋታሕ ኢና ካብዚ መንፈስ እዚ። እወ ኣርባዕተ ነጥቢ፣ እወ ኣነ ሕሙም ኢልና ዝዓጸናዮ ኣጀንዳ ብሽም የሱስ ክርስቶስ ሓሶት ይብል ኣለኹ። ሃሌሉያ። ህይወት በቃ ነገረይ ህይወት ኣለዎ እስኪ በሉ። ሃሌሉያ። ዮሴፍ ብህይወት ኣሎ። ሃሌሉያ። ዮሴፍ ብህይወት ነይሩ እዩ። ያዕቆብ ግን በዚ ናይ ሓሶት ኤቪደንስ ኣሚኑ እወ ኢሉ በቃ ተቐቢልዎ። እወ የስ ወደይ ተበሊዑ ኢሉ በቃ ነገረይ ተበሊዑ እዩ ዝበልና። ሃሌሉያ። ኣብ ደቅና ጊቭ ኣፕ ዝገበርና፣ ኣብ ጥዕናና፣ ኣብ ህይወትና፣ ኣብ ዝኾነ ይኹን ኣሎ ብህይወት ነገረይ እስኪ በሉ። ሃሌሉያ። ብሽም የሱስ ክርስቶስ ነገርና ብህይወት ኣሎ። ብሽም የሱስ ክርስቶስ ሰይጣን ኣርባዕተ ነጥቢ ገይሩ ይሄው እዚ ነገርካ ሞይቱ እዩ፣ የለን፣ ብህይወት የለን ኢሉ ዘረድአካ ነገር ሎሚ ግን ብህይወት ኣሎ በል። ሃሌሉያ። ነገረይ ብህይወት ኣሎ። ሃሌሉያ። ዮሴፍ ኣይሞተን። ሃሌሉያ። ራእይና ኣይመውትን እዩ። ሃሌሉያ። ራእይና ኣይመውትን እዩ። ናተይ ናትኩም ራእይ ኣይመውትን እዩ። ሃሌሉያ። እቲ እግዚኣብሔር ዝረኣየልና ነገር ኣይመውትን እዩ። ብህይወት ኣሎ። ጥዕናና ብህይወት ኣሎ። ነገርና ብህይወት ኣሎ። ሃሌሉያ። ኣርባዕተ ነጥቢ ጌርና ዝዓጸናዮ ሎም መዓልቲ ንኽፈቶ ኣሕዋተይ። ንመለስ። ተስፋ ዝቖረጽናዮ ነገር፣ ጊቭ ኣፕ ዝገበርናሉ ነገር፣ ግናኸ ብናይ ሰይጣን ሓሶት፣ ሃሌሉያ፣ ብህይወት እንከሎ ነገርካ ይኸው መይቱ። ናይ ዶክተር ኣዋጅ ይኹን ድኾነ ኣዋጅ ይኹን፣ ሃሌሉያ፣ ንግልብጦ ኣለና ሎም መዓልቲ። ኣዋጅ ብኣዋጅ እዩ ዝግልበጥ ኣሕዋተይ። ናይ ሓሶት ኣዋጅ ኣብ ህይወትኩም ዝተኣወጀ ገልብጥዎ ሕጂ። ሃሌሉያ። ገልብጥዎ። ሃሌሉያ። ብሽም የሱስ ክርስቶስ ኣሎ ብህይወት ነገረይ። ነገረይ ብህይወት ኣሎ። ሃሌሉያ። ጥዕናይ ብህይወት ኣሎ። ሃሌሉያ። ኣነ ሙሉእ ጥዕና ሂባትኒ እያ። ሃሌሉያ። እቲ ብስሙ ዝተኣመንናዮ የሱስ ምሉእ ጥዕና ሂባትና እያ። ስሙ ኣጢዓትና እያ። ኣሜን። ጥዑያት ኢና ንሕና። በጌታ በኢየሱስ ክርስቶስ ስም ሕማም ዘበለ ሕጂ ይነቅል ኣለኹ። ናይ ሓሶት ኣዋጅ፣ ናይ ዶክተር ኣዋጅ ኣብ ህይወትኩም ዝተኣወጀ እዚ ነገር እዚ በቃ ኣብ ህይወትካ እዚ ነገር እዚ የለን፣ በቃ ሕሙም ኢኻ ስኻ ኢሉ ዘረድአካ ሕጂ ኣይኮነን በል። ሃሌሉያ። ኣይኮነን። ህይወተይ ብህይወት በቃ ጥዕናይ ሙሉእ እዩ። ሃሌሉያ። ስሙ እቲ ዝኣምኖ፣ እቲ ዝተኣመንክዎ ኣምላኸይ። ሃሌሉያ። ኣምላኽ ኢሳቅ፣ ያዕቆብ፣ ኣምላኽ ኤልያስ ስሙ ኣጢዓትና እያ በሎ። ሃሌሉያ። ብሽም የሱስ ክርስቶስ ኣዋጅ ናይ ዶክተር ገልብጥዎ ሕጂ። እግዚኣብሔር ይመስገን። ገልብጥዎ። ሃሌሉያ። ነገርኩም በቃ ናይ ጥዕና ጥራይ ዘይኮነ እስኹም ትፈልጥዎ፣ ኣነ ይፈልጦ። ሃሌሉያ። እቲ ኣብ ውሽጥና ተስፋ ዘቑረጸና ነገር፣ ዘድከመና ነገር፣ ዘሕዘነና ነገር፣ በቃ እወ ኢልና ዝተሰማማዕናሉ ነገር ኣይሰማማዕን የብል ሕጂ። ኣይሰማማዕን የብል ኣታ ሰብ ሕጂ። ኣይትሰማማዕ። ሃሌሉያ። በቲ ናይ ሓሶት ኣዋጅ፣ በቲ ናይ ሓሶት ሰይጣንሲ ኢሉ በቃ የሱስ ክርስቶስ ንሓሶት ኣቦ ኢሉ በቃ ንሓሶት ኣቦ እዩ በቃ። ክሕሱ ከሎ ኸዓ ካብ ርእሱ እዩ ድሕሱ፣ ካብ ርእሱ እዩ ድሕሱ። ሃሌሉያ። በቃ ሓሳዊ እዩ ንሱ። ኣነ ንስኹምን እንተስ ብውሑድ እንተስ ብዙሕ ኢድ ኣምላኽ ርኢና ኢና። ሃሌሉያ። ከመይ ገይሩ ከም ዘውፅኣና ርኢናዮ ኢና። ግን ሰባት ንርስዕ ኢና፣ ንርስዕ ኢና፣ ሳምታይምስ ንርስዖ ኢና። ሕጂ ድማ እግዚኣብሔር እዚ ነገር ከዘኻኽረና ደልዩ ኣሎ። ሃሌሉያ። ኣዋጅ፣ ኣዋጅ ደልዩ ኣሎ። I don't know መን እዩ፣ እንታይ እዩ፣ መን እንታይ ተባሂልኩም ኣይፈልጥን እየ። ኣዋጅ ግን ይግምጠል ኣሎ። ሃሌሉያ። እቲ ሰይጣን ብሓሶት ዝኣወጆ ኣብ ህይወትኩም ኣዋጅ፣ ብስራሕኩም ይኾን ይኽእል፣ ኣብ ህይወትኩም ዘሎ ነገር፣ ኣብ ጥዕናኹም፣ ኣብ ደቅኹም፣ ኣብ ኩሉ፣ ኣብ ፋሚሊኹም፣ I don't know, I don't know። እግዚኣብሔር ግን ኣዋጅ ክግልብጥ ደልዩ ኣሎ ኣብዚ ቦታ እዚ። ሃሌሉያ። ኣዋጅ ይገልበጥ። ሃሌሉያ። ናይ ሞት ኣዋጅ ንግልብጦ ኣለና። ናይ ሕማም ኣዋጅ ንግልብጦ ኣለና። ናይ ዘይምክንዋን ኣዋጅ ንግልብጦ ኣለና። ሃሌሉያ። ሃሌሉያ። ኣምላኽና ህያው እዩ። ሃሌሉያ። ንሱ ህያው እዩ። ንሱ ህያው እዩ። ኣሕዋቱ ስለ ዝበሉ፣ ሰይጣን ስለ ዝበለ ዮሴፍ ኣይሞተን። ሃሌሉያ። ዮሴፍ ኣይሞተን። ሃሌሉያ። ንሱ በቃ ሓሳዊ እዩ። ሓሳዊ እዩ በቃ። 24 hour, 7 days ንዓና ከስሕት፣ ንዓና ዲሲቭ ክገብር ዘይገብሮ ነገር ምንም የለን። ድማ ሓቂ ኣምሲሉ እዩ ዘምጽኦ። ሓቂ። ሳምታይምስ ናይ እግዚኣብሔር ቃል ክንኣምኖ ንኸብደና፣ ናይ ሰይጣን ግን በቃ ብሓንሳብ ኢና ተርን ንኸውን። በቃ I don't know ከመይ ከምዚ ኮይና። እቲ ቃሉ ህያው ከሎ ኣብዚ፣ ሃሌሉያ፣ ቃል ኣምላኽ ህያው ከሎ ኣብ ጥቓና ከሎ ሳምታይምስ ንነገራት ክንኣምን ይቐለና። ሃሌሉያ። ነቶም ዝኸቡና ክንኣምን ይቐለና። ሃሌሉያ። ኣሕዋተይ፣ ብሓቂ ነገርና ክንርኢ እንተ ደኣ ጀሚርና፣ እቲ ጉዳይና፣ እቲ ዘሕመመና፣ እቲ ድሕዘነና ነገር፣ እወ ኢልና ዝተረዳድኣሉ ነገር ኣብኡ በቃ ሽዑ ክንሰጥም ክንጅምር ኢና። ሃሌሉያ። ኣብ ኩነታትና ክንርኢ ምስ ጀመርና ሽዑ ምስጣም ይጅምር። ኣነ ንስኹምን ግን ንዕኡ ምርኣይ ይኹነልና ሎም መዓልቲ። ሃሌሉያ። ናብ መስቀል እንዳረኣኹ፣ ሃሌሉያ፣ እቲ ዝሞተለይ ንሱ ህያው እዩ። ሃሌሉያ። ሕማመይ ወሲድዎ እዩ። ሃሌሉያ። ነገረይ ወሲድዎ እዩ። ሃሌሉያ። እቲ ዘድክመኒ ነገር ምስኡ ሰቒልዎ እዩ። ሃሌሉያ። የሱስ ናብ መስቀል ክንርኢ። ሃሌሉያ። ሎሚ ደጊሙ የዘኻኽረና ኣሎ መንፈስ ቅዱስ። ኣብቲ ዝተወድአ ነገርና ክንመላለስ። ሃሌሉያ። ኣብቲ ውዱእ ነገርና ክንመላለስ፣ ኣብቲ ዝተመለሰ ነገርና ክንመላለስ። ሃሌሉያ። ያዕቆብ ድማ ማቅ ተኻዲኑ ኢሉ በቃ ብዙሕ መዓልታት ብወዱ ሓዘነ። በቃ በሊዕዎ፣ ጊዜኡ ወሲድዎ፣ ኤነርጂኡ ወሲድዎ። በቃ ሰይጣን እዚ ዕላምኡ ከድክመና እዩ ዝመጽእ፣ ኤነርጂና ክወስድ እዩ ዝመጽእ። ሃሌሉያ። እስኪ ኣይብላዕን እዩ ኤነርጂ እስኪ በሉ። ጊዜ ኣይጥፍእን እየ ኣብዚ ነገር እዚ። ሃሌሉያ። ኤነርጂ ኣይጥፍእን እየ። ሃሌሉያ። ኣነ ግን ኣብቲ ዝተወድአ ነገር እየ ዝመላለስ። ኣነ ግን ኣብቲ ዝተወድአ፣ ኣብቲ ዝተመለሰ፣ ሃሌሉያ፣ ኣብቲ ህይወት ዝኾነ የሱስ ክርስቶስ፣ ኣብቲ ህይወት ዝሃበኒ፣ ሃሌሉያ፣ ተስፋይ ኣሎ፣ ራእየይ ኣሎ። ሃሌሉያ። የሱስ ህያው እዩ። ህያዋን ድማ ገይሩና ንዓና። ዋው። ሃሌሉያ። የሱስ፣ የሱስ። ሃሌሉያ። የሱስ። ሃሌሉያ። ኣይመውትን እዩ ነገረይ። ነገረይ ኣሎ። ነገረይ ህያው እዩ። ሃሌሉያ። ሕቶይ ህያው እዩ። ሃሌሉያ። ዋላ ኣይመለስ፣ ዋላ ኣይኹን። ሃሌሉያ። ኣብ ኩሉ ነገር፣ ሃሌሉያ፣ ነገረይ ግን ህያው እዩ። ህያው ኣምላኽ ኢና ነምልኽ። ሃሌሉያ። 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 ጥንቆላ፣ መተት፣ ስራይ ኣባና ኣይሰርሕን እዩ። ሃሌሉያ። ኣይሰርሕን እዩ። ሃሌሉያ። ጥንቆላ ኣብ ቤት ያዕቆብ ኣይሰርሕን ኣይዓይን እዩ ኢሉ እዩ ቃል ኣምላኽ። ሃሌሉያ። ኣብ ቤተይ ጥንቆላ፣ ሃሌሉያ፣ ምኽሪ ዓጠንቲ፣ ምኽሪ ሲኦል ኣይከውንን እዩ። ኣብ ደቀይ ናይ ሰይጣን ምኽሪ ኣይከውንን እዩ። ሃሌሉያ። ኣብ ሓዳረይ ናይ ሰይጣን ኣዋጅ ኣይከውንን እዩ። ሃሌሉያ። ኣብ ቤተይ ኣይከውንን እዩ። ሃሌሉያ። ኣይፍቅድን እየ። ሃሌሉያ። ብሽም የሱስ ክርስቶስ። ሃሌሉያ። ኣብዚ ሰዓት እዚ ካብ ቃል ኣምላኽ ሓሊፍና ዶክተራት ንኣምነሉ ግዜ እዩ በጺሕና ዘለና። በቃ ዶክተር ምስ በሎም ሰባት ሽዑ ንሽዑ መንፈሶም ይመውት። በቃ ንሞቶም ድማ ይቀላጠፍ። ኣብዚ ዘለናዮ ምድሪ ዝሰርሕ ሲስተም እዚ እዩ በቃ። ዋው። ፕሊስ ኣሕዋተይ፣ እግዚኣብሔር ንምፍዋስና ኣይደኸመን። ነገራትና በቃ ምክንዋን ኣይደክምን እዩ ንሱ። ኣይደክምን እዩ። ኣይደክምን እዩ። ናተይ ናትኩምን ግን ኣእምሮና በቃ እቲ መጀመርያ ጸላኢና ኣብ ርእስና እዩ ዘሎ። በቃ this is battle zone። ሃሌሉያ። ኣእምሮና ብቃል ኣምላኽ ክምላእ ክቕነስ ክንጸሊ። ሃሌሉያ። ሃሌሉያ። ህይወትና ከይበልዖ ከም ናይ ያዕቆብ፣ ከምቲ ኣብ ቅድሚ ፈርዖን ምስ ቀረበስ ብህይወት በቃ እተን መዓልታተይስ ኣይወሓዳን፣ ግን በቃ ብሓዘን የሕሊፈየን ኢልዎ። በቃ ካብዚ ከምዚ እግዚኣብሔር ክስውረና፣ መዓልታትና ዓመታትና እግዚኣብሔር ክጥቀመለን፣ ሓይልና እግዚኣብሔር ክጥቀመሉ። ሃሌሉያ። ሰይጣን ከይበልዖ ብናይ ሓሶት፣ ብሓሶት ኤቪደንስ፣ ብሓሶት ፕሩቭ ገይሩ፣ ሃሌሉያ፣ ከይበልዖ ሓይልና። ሃሌሉያ። የሱስ። ሃሌሉያ። ሃሌሉያ። የሱስ። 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 ነቲ ህያው ቃልካ ከስተብህለሉ፣ ኣብኡ ክመላለስ፣ ኣብኡ ክመላለስ። ሃሌሉያ። ኣብቲ ዝተወደአ ነገር፣ ሃሌሉያ። እግዚኣብሔር ሆይ፣ ሓንቲ ደቂቕ ኣይትጥፍኣኒ። ሓንቲ ደቂቕ ንስኻ ዘይብላ፣ ሃሌሉያ። ካባኻ፣ ካብ ቃልካ፣ ካብ ህላውነትካ ወፂአ ከይህውትት ጎይታ ርድኣና። ርድኣኒ ጎይታ፣ ከይንህውትት። ሃሌሉያ። ሃሌሉያ። ነንመዓልቲ ኣብ ርእስና እንዳፈረድና፣ ኣበይ ደኺመ ኣለኹ፣ ኣበይ ከምዚ ኮይነ ኣለኹ እንዳበልና እንዳዘከርና ክንምለስ ኣሕዋተይ፣ ክንምለስ፣ ምምላስ ክኾነልና። ሃሌሉያ። ምምላስ። ሃሌሉያ። ናይ እንደገና ኣምላኽ እዩ ኣምላኽና። ነንመዓልቲ ዕድል እናሃበ እነሆ በቃ ናብኡ ክንምለስ፣ ብምልኣት ናብኡ ክንጥምት ይህበና ኣሎ መዓልታት። ሃሌሉያ። እዘን መዓልታት እዚአን ዕድላት እየን፣ ኦፖርቹኒቲ ዝህበና ዘሎ እግዚኣብሔር። በቃ ፊገር ኣውት ጌርና ክንመላለስ። ሃሌሉያ። ካብ ዝወደቕናሉ እንዳዘከርና ክንትስእ እሞ ናብኡ ክንምለስ። ሃሌሉያ። ናብኡ ክንጥምት፣ ብምልኣት ኣብ ቃሉ ክንመላለስ። እንታይ ንርኢ፣ እንታይ ንሰምዕ ኣገዳሲ እዩ ሎሚ። ሃሌሉያ። ንመን ኢና ንሰምዕ? ንመን ኢና ንኣምን? ንየን ኢና ሞር ፎከስ ንገብረሉ? ዘመነ ሶሻል ሜድያ እዩ በቃ። ሎሚ ሜድያ ፓወርፉል ኮይኑ ዝንቀሳቐሰሉ ዘሎ ዘመን ኢና ዘለና። ፎከስና እንተዘይዐሪናዮ፣ እንታይ ንገብር ኣለና እንተዘይፈሊጥና፣ it's gonna be dangerous። በቃ ዘይተጸናዕናዕና፣ ህቦብላ ዝደፍኣና ሰባት ኮይና ከይንርከብ ጎይታ ክረድኣና ንጸሊ። ሃሌሉያ። ሃሌሉያ። የሱስ። ኣሕዋተይ፣ ኣሕዋተይ፣ ሕጂ ርእስና ንፈትሽ። ኣበይ ወዲቐ ኣለኹ? ኣብ ምንታይ ሓይለይ የጥፍኦ ኣለኹ? ኣብ ቃሉ ዶ ኣለኹ? ብሓቂ ኣብቲ ናይ መስቀል ስራሕ እንዳጠመትኩ ዶ እመላለስ ኣለኹ? እስኪ ርእስና ንፈትሽ። ርእስና ንፈትሽ እሞ፣ እንሆ ሎም መዓልቲ ሓዳሽ መዓልቲ ሂቡና ኣሎ፣ ብህይወትና ዕድል ሂቡና ኣሎ እግዚኣብሔር። እግዚኣብሔር ዕድል ይህበና ኣሎ። ሃሌሉያ። ይሄው ብህይወት ኣለና፣ እግዚኣብሔር ይመስገን። ንምለስ፣ ክንምለስ እንድሕር ደኣኒ ርእስና ፈትሽና ብዙሕ ክንረክብ ኢና። ሕጂ ኣነ ኣብ ሰባት ዘዋጣውጠሉ ግዜ የብለይን። በቃ ኣብ ርእሰይ ግን ድፈርደሉ ግዜ ብጣዕሚ ንዓይ ክጠቕመኒ እዩ። ሃሌሉያ። ድሕሪ ሕጂ ኣብ ሰባት እንዳዋጣወጥኩ ኩነነ ኣብ ርእሰይ ኣይእክብን እየ እስኪ በሉ። ሃሌሉያ። ኣብ ርእሰይ እንዳፈረድኩ ግን ኣበይ ወዲቐ ኣለኹ እንዳዘከርኩ ካብኡ ክለዓል። ሃሌሉያ። ሓይሊ ክበኩም እዩ ሽዑ እግዚኣብሔር። ሃሌሉያ። ብሓቂ ምሳና ምስ ነብስና ግዜ ተደኣ ወሲድና ክንረኽቦ ኢና እቲ ቁስልና። እቲ ሕማምና ኣበይ ኣሎ ክንረኽቦ ኢና። ሃሌሉያ። ሽዑ ድማ ሂል ክንገብር ኢና። ሃሌሉያ። የሱስ። ሃሌሉያ። ሕጂ ድማ ምስቲ ግዜና ክንከይድ ኣሕዋተይ፣ ናይ ምድርና ነገር ኩሉ ግዜ ከደቅሰና ይብሉን እሞ ክንጽሊ ኢና ስለ ምድርና። ሃሌሉያ። ነታ ተፈጠርኩላ መሬት፣ ነታ ደፍቅራ ምድረይ፣ ሃሌሉያ፣ ሰላም ክኾነላ ጸሊ ኣለኹ። ኣብ ኤርትራ ሰላም ክኾን እጸሊ ኣለኹ። ስደት ከብቅዕ እጸሊ ኣለኹ። ሃሌሉያ። መንእሰይ ክመሃሩ፣ ክምርዓዉ፣ ክወልዱ፣ ክኸብዱ ይጸሊ ኣለኹ። ቆልዑ ድማ ክመሃሩ፣ ሃሌሉያ፣ ክዓብዩ፣ ሃሌሉያ። እቶም ነጋዶ ድማ ክነግዱ፣ እቶም ሓረስቶት ድማ ክሓርሱ፣ ምእታው ምውጻእ ክኸውን ኣብ ምድረይ ይጽሊ ኣለኹ። ሰላም ይኹን ኣብ ኤርትራ ይብል ኣለኹ። ሃሌሉያ። ዕረፍቲ ይኹን ኣብ ኤርትራ። ሃሌሉያ። ደም ውግእ፣ ወረ ውግእ ይዕርፍ። ሃሌሉያ። እቲ ሃገር ድማ ካብ ውግእ ኣዕረፈት። ጽሑፍ እዩ። ሃሌሉያ። ተዕርፍ ኤርትራ። ሃሌሉያ። ካባኻ ዝኾነ መራሒ ኣተንስኣላ። ሰላም ከም ዳዊት ዝበለ ልቢ ዘለዎ፣ ንህዝቡ ዝሓሊ፣ ብትእዛዛትካ ዝመላለስ። ሃሌሉያ። ሃሌሉያ። ኣቱም እተዘክሩ ኣይትዕርፍዎ ከም ዝተጻሕፈ፣ ናይ ምድርና ነገር ኢድካ ክትእቱ ንጽሊ ኣለና። ኢድካ ክትመልስ ንጽሊ ኣለና። ሃሌሉያ። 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 መናሃርያ ወንጌል ክትከውን እጽሊ ኣለኹ ሃገረይ። ንዕራብ ክትወርስ እጽሊ ኣለኹ ሃገረይ። ሃሌሉያ። ንዕራብ ክትወርስ። ሃሌሉያ። ስደተኛታት መጺኦም ዝዕረፉላ፣ ህዝባ ድስደደላ ደይኮነ፣ ስደተኛ መጺኦም ዝዕርፉላ፣ በቃ ደሴት ሰላም ክትከውን እጽሊ ኣለኹ። ሃሌሉያ። ሃሌሉያ። ብሽም የሱስ ክርስቶስ ኣቦታት ዝድበስሉ ዘመን፣ ኣዴታት ዝድበሳሉ ዘመን፣ መንእሰያት ዝዓብሉ ዘመን። ሃሌሉያ። ህፃናውትና ዝዓብሉ ዘመን። ሃሌሉያ። ብኹሉ ነገር ስደት የብቅዕ። ስደት፣ ወረ ስደት የብቅዕ። ሃሌሉያ። ኣብ ምድርና ኮይንና ነገልግለሉ ነምልኸሉ ዘመን ይምጻእ። ሃሌሉያ። የሱስ፣ የሱስ። ሃሌሉያ። ኣብ ምድርና ነገር፣ ናይ ምድርና ነገር ምስጢር እዩ ጎይታ፣ ንስኻ ግን ትፈልጥ ኢኻ። ኢድካ ግን ሓጻር ኣይኮነትን። ሃሌሉያ። ኢድካ ትሕለፍ ኣብ ኤርትራ። ኢድካ የድልየና ኣሎ። ሃሌሉያ። ፈዋሲት ኢድካ። ሃሌሉያ። ኣብ ኤርትራ ዘለዉ ጠንቆልትን ማዕጠኒኦምን መሰዊኦምን እድንክል ኣለኹ። ሃሌሉያ። ሃደሽደሽ የብሎ ኣለኹ። ሃሌሉያ። ብሽም የሱስ ክርስቶስ ጠንቆልቲ ናይ ናይጀርያ፣ ናይ በቃ፣ I don't know፣ ካብ ሱዳን ዝመጹ ጠንቆልቲ ብሽም የሱስ ክርስቶስ ኣየራት ድተቆጻጸሩ፣ ኣየራት ድተቆጻጸሩ መናፍስቲ እከይ በጌታ በኢየሱስ ክርስቶስ መሰዊኦም ይድንክሎ ኣለኹ። ሃሌሉያ። መዕጠኒኦም ይድንክሎ ኣለኹ። ሃሌሉያ። ብሽም የሱስ ክርስቶስ ምኽሮም ኣብ ኤርትራ ኣይሰርሕን እዩ። ምኽሮም ምዝርዝሮ ኣለኹ። ሃሌሉያ። ምኽሮም ከምቲ ናይ ኣሕቶፌል ምኽሪ፣ ሃሌሉያ፣ ይበትኖ ኣለኹ። ሃሌሉያ። ምኽሪ ሳምባላጥን ጦብያን ይብትኖ ኣለኹ። ሃሌሉያ። ሃሌሉያ። ብሽም የሱስ ክርስቶስ ምኽሮም ንብትኖ ኣለና። ሰማያታ ዝኣሰሩ ጠንቋሎ፣ ዓጠንቲ በጌታ በኢየሱስ ክርስቶስ ስም ይዒንቶም ሎም መዓልቲ በቃ ይዕወር። ሃሌሉያ። እቲ መንፈሳዊ ዒንቶም ብሽም የሱስ ክርስቶስ ዲስኮኔክት ይኹን። ሃሌሉያ። በቃ እቲ ኮኔክሽን ይቋረጽ። ሃሌሉያ። ግራ ክሳብ ዝኣትዎም። ሃሌሉያ። ብሽም የሱስ ክርስቶስ ምኽሮም ንዝርዝሮ ኣለና። ሃሌሉያ። ኣብኣ ከለና ድማ እግዚኣብሔር ኣምላኸ ኣብዚ ምድሪ ስደትና ዝወለድናዮም ደቅና ብሽም የሱስ ክርስቶስ ከነማዕቕቦም ኢና። ሃሌሉያ። ከንባርኾም ኢና። ሃሌሉያ። ጽቡቕ ቃል ከምቲ ያዕቆብ ድማ ኣብ ምናሴን ኤፍሬምን ክዛረብ ከሎስ ኣይርድኦምን እዩ ነይሩ። ቆልዑት እዮም ነይሮም። እቲ ዝተዛረቦ ነገር ኣብ ህይወቶም ግን ተጋሂዱ። ኣሜን። ሕጂ ድማ ኣብ ልዕሊ ደቅና ክንጽሊ ኢና፣ ክንእውጅ ኢና። ሃሌሉያ። ብሩኻት እዮም ክንብሎም ኢና፣ ክንባረኾም ኢና ካብ ቤት ኣምላኽ። ሃሌሉያ። ደቅና ይባረኹ፣ ርእሶም ይባረኽ። ጭራ ርእሲ እምበር ጭራ ኣይኹኑ። ሃሌሉያ። ጸለውቲ እምበር ተጸለውቲ ኣይኹኑ። ሃሌሉያ። ብመንገድኻ ዝመላለሱ፣ ንዓኻ ዝፈርሑ። ሃሌሉያ። ውሉድ ወላዲኦም በቃ ስድርኦም ዘኽብሩ ዝእዘዙ ብሩኻት ውሉድ ክኾኑ ንጽሊ ኣለና። እንሆ ኣብ ዓዲ ብሩኻት፣ ኣብ ከተማ ብሩኻት ይኹኑ። ሃሌሉያ። ምእተውን ምውጻኦምን ይባረኽ ብሽም የሱስ ክርስቶስ። ካብ ሓደጋ ዘበለ ንሽፍኖም ኣለና። ደም የሱስ ኣብ ልዕሊኦም ንገብር ኣለና ብጌታ በኢየሱስ ክርስቶስ ስም። ሓደ ውሉዱ ብንእስነቱ ዝሞት ኣይሃሉ ኣብዚ ቤት እዚ ብሽም የሱስ ክርስቶስ። ሞት መንእሰያት፣ ሞት ህፃናት ብሽም የሱስ ክርስቶስ ደም የሱስ ንገብር ኣለና። ሃሌሉያ። ኣይኹን ንብል ኣለና። ሃሌሉያ። ንሕና ከለና ደቅና ኣይሞቱን እዮም። ሃሌሉያ። ብሽም የሱስ ክርስቶስ ደቅና ክዓብዮም። ሃሌሉያ። ምኽሪ በቃ ክብሪ ኣምላኽ ከዘንትው እዮም። ዕድመ ጸጊቦም ወሊዶም ብስርዓት ኣምላኽ ተመላሊሶም ድማ ናይ ዘለኣለም ቤቶም ክኸዱ እዮም። ሃሌሉያ። እዚ ነገር እዚ ኣብ ልዕሊኦም ክኸውን እዩ። ኣሜን። ብሽም የሱስ ክርስቶስ ሓደ ወላዲ ንሱ ከሎ ሞት ውሉዱ ኣይርእን ይብል ኣለኹ። ሃሌሉያ። ብሽም የሱስ ክርስቶስ ሕማም ውሉድና ኣይንርእን ኢና። ብሽም የሱስ ክርስቶስ በቃ ይለምልሙ። ሃሌሉያ። ይለምልሙ፣ ይዓንብቡ። ሃሌሉያ። ብሽም የሱስ ክርስቶስ። ዋው፣ እቲ ንስኻ ዝበልካሎም፣ እቲ ዝረኣኻሎም ኣብ ህይወቶም ይኹን። ንዓና ዝሓንኮለ፣ ንዓና ዘጉሃየ ነገር ኣብኦም ኣይኹን። ሃሌሉያ። ንዓና ዘድከመና ነገር ንዖም ኣይሕለፎም። ሃሌሉያ። ብሽም የሱስ ክርስቶስ ህያው ስም። ሃሌሉያ። እግዚኣብሔር ይመስገን። ኣብዚ መንፈስ ከለኹም ክገድፈኩም እየ። እግዚኣብሔር ይመስገን። ብሽም የሱስ ክርስቶስ እግዚኣብሔር ዝተባረኸ ይኹን። ሃሌሉያ። ኣምላኽና ይባረኽ። ንሱ ንዘለኣለም ዓለም ስሙ ይባረኽ። ሃሌሉያ። ኣምላኽና እሙን እዩ። እዚ ኩሉ ዝጸለናዮ ድማ እግዚኣብሔር ከም ዝገብሮ ተኣማሚንና ብዕረፍቲ ክንሕልፎ ኢና። እግዚኣብሔር ይመስገን። መንፈስ ኣምላኽ ኣብዚ ኣሎ። ሃሌሉያ። ኣሜን። ያረክልኝ ያረክልኝ በዛ ቸርነት፣ ያረክልኝ በዛ ምህረት፣ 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 ያረክልኝ በዛ ቸርነት። ቸርነ ለዘላለም፣ ቸርነ ለዘላለም፣ እንዳንተ ለኔ የለም። ቸርነ ለዘላለም፣ ቸርነ ለዘላለም፣ እንዳንተ ለኛ የለም። ያረክልኝ በዛ ምህረት፣ ያረክልኝ በዛ ቸርነት፣ ያረክልኝ በዛ ምህረት፣ ያረክልኝ በዛ ቸርነት። ቸርነ ለዘላለም፣ ቸርነ ለዘላለም፣ እንዳንተ ለኔ የለም። ቸርነ ለዘላለም፣ ቸርነ ለዘላለም፣ እንዳንተ ለኛ የለም። ብዙ ብዙ ነገር ሆኗል በህይወቴ፣ ሆኗል በህይወቴ። ድንቅ አድርጎልኛል ኢየሱስ መድኃኒቴ፣ ኢየሱስ መድኃኒቴ። ታሪኬን ለውጦ ስሜን ቀያየረው፣ ስሜን ቀያየረው። ያረክልኝ በዛ ምህረት፣ ያረክልኝ በዛ ቸርነት፣ ያረክልኝ በዛ ምህረት፣ ያረክልኝ በዛ ቸርነት፣ ያረክልኝ በዛ ምህረት፣ ያረክልኝ በዛ ቸርነት። ቸርነ ለዘላለም፣ ቸርነ ለዘላለም፣ እንዳንተ ለኔ የለም። ቸር ነህ ለዘላለም፣ ቸር ነህ ለዘላለም፣ እንዳንተ ለኛ የለም። ሃሌሉያ። ብሓቂ እግዚኣብሔር ሰናይ ኢኻ። ሃሌሉያ። ኦ ሰናይ ኢኻ እግዚኣብሔር፣ ሰናይ ኢኻ እግዚኣብሔር። ሃሌሉያ። ምሕረቱ ስለ ዘይተወድአ፣ ጥራሽ ዘይጠፋእና ጸጋ ኣምላኽ እዩ። ሃሌሉያ። ኣቦ፣ ስለቲ ዘይንገር ምሕረትካ ተመስገን። ሃሌሉያ። ክብሪ ንህበካ ኣለና እግዚኣብሔር። ሃሌሉያ። ምሕረትካ ስለ ዘይተወድአ እግዚኣብሔር፣ እንደገና እግዚኣብሔር ደው ስለ ዘበልካና፣ እንደገና ብትብዓት ናብቲ ዙፋን ጸጋ ክንቀርብ ስለ ዝረዳእካና፣ እንደገና ስምካ ክንጽውዕ ስለ ዝሓገዝካና፣ እንደገና ስምካ ጸዊዕና ክንሞልቕ እግዚኣብሔር ስለ ዝረዳእካና፣ ጎይታ ክብሪ ንኣኻ ይኹን። ሃሌሉያ። ኦ ኢየሱስ፣ ሃሌሉያ ኢየሱስ። ኢየሱስ፣ ስምካ ይባረኽ፣ ስምካ ይባረኽ። ሃሌሉያ፣ ስምካ ይባረኽ። ሃሌሉያ። ኦ ኢየሱስ፣ ሃሌሉያ፣ ሽምካ ይባረኽ። ሽም እግዚኣብሔር ይባረኽ። ሽም እግዚኣብሔር ይባረኽ። ሃሌሉያ። ምሕረቱ ስለ ዘይተወድአ፣ ኣብ ጸጽባሕ ስለ ዝረድኣና፣ እናጽረየ ሓጢኣትና። ሃሌሉያ። ኣብቲ በቃ ዝበልናሉ እግዚኣብሔር እናደገፈ፣ ሃሌሉያ፣ ክሳብ ኣብዚ ስለ ዘብጽሓና እግዚኣብሔር ሽሙ ይባረኽ። ክሳብ ኣብዚ ስለ ዘብጽሓና እግዚኣብሔር ሽሙ ይባረኽ። ሃሌሉያ። ሃሌሉያ ኢየሱስ፣ ኢየሱስ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብ ቃል እግዚኣብሔር እቲ ታሪኽ ኩላህና ንፈልጦ ኢና። እግዚኣብሔር ይመስገን፣ ብሽም የሱስ ከንብቦ እየ። ኣብ ሉቃስ ምዕራፍ 23 ከምዚ ዝብል ኣሎ፣ ብዛዕባ እቶም ክልተ ምስ የሱስ ዝተሰቐሉ ሸፋቱ። እቲ ሓደ ግን እግዚኣብሔር ይመስገን ኣብቲ መወዳእታ ዝበሎ እግዚኣብሔር ይባረኽ፣ እግዚኣብሔር ምድሓን ሂብዎ፣ ኣምላኽ ይመስገን። ኣብቲ ናይ መወዳእታ መምለቑ ገይሩሉ እግዚኣብሔር። ሃሌሉያ። ሃሌሉያ። እግዚኣብሔር ይባረኽ። ብሽም የሱስ ከንብቦ እየ። ትሕት ኢለ ካብ ፍቕዲ 40 ከንብቦ እየ። እግዚኣብሔር ይመስገን። እቲ ካልኣዩ ግና፣ ኣታ ኣብ ከምዚ ዝበለ ፍርዲ ከሎኻስ ኣምላኽ ዶ ኣይትፈርህን ኢኻ? ንሕናስ ብሓቂ ብግብርና ዝግብኣና ተፈዴና፣ እዚ ግን ሓንቲ ክፋእ እኳ ኣይገበረን ኢሉ ገንሖ። ንየሱስ ከኣ፣ "ጎይታይ፣ ብመንግስትኻ ምስ እትመጽእ ዘክረኒ" በሎ። እግዚኣብሔር ይባረኽ። የሱስ ድማ፣ "ሎሚ ምሳይ ኣብ ገነት ከም ትኸውን ብሓቂ እብለካ ኣለኹ" ኢልዎ። ኣብቲ ናይ መወዳእታ፣ ኣብቲ ናይ መወዳእታ በቃ ብገበኑ ሓጢኣቱ ምስ ተኣመነ፣ ቃል እግዚኣብሔር ከኣ ከምኡ ብለና፣ እግዚኣብሔር ይባረኽ። ሓጢኣትኩም እንተ ተኣመንኩም እብል። ሃሌሉያ። ሓጢኣቱ ተኣሚኑ፣ "ኣነ ሓጥእ እየ፣ ንስኻ ግን ጻድቕ ኢኻ" ኢልዎ። "ኣነ ሽፍታ እየ፣ ንስኻ ግን ብሓቂ ንዓለም ከተድሕን ዝመጻኻ ኢኻ" ኢልዎ። ኣብ መስቀል ተኣሚንዎ። ክመጽእ ከሎ ብኽብሪ ብስልጣን መንግስቱ ድማ ሓሲቡ፣ "ጎይታ፣ ተኣምራት ግበር" ኣይበሎን። "ነብስኻን ንዓይን ኣድሕነኒ" ኣይበሎን። ሃሌሉያ። "ጎይታ፣ ብመንግስትኻ ምስ ትመጽእ ግን" ኢልዎ። ሃሌሉያ። ምጽኣት ኣብ መስቀል ኮይኑ ምጽኣት ርእዩ። ሃሌሉያ። ጎይታ ብኽብሪ ከም ዝመጽእ፣ ሃሌሉያ፣ ትንቢት ተነብዩ ኣብ መስቀል ከሎ፣ "ጎይታ፣ ብኽብሪ ብመንግስትኻ ምስ ትመጽእ ዘክረኒ" ኢልዎ። ሃሌሉያ። ስለዚ ኣብቲ ውዱእ ነገር፣ ኣብቲ ውዱእ እንብሎ ነገር እግዚኣብሔር ምስራሕ ኣይጽግሞን እዩ። ኣብቲ በቃ ዝተባህሎ እግዚኣብሔር ይኽእል እዩ። ሃሌሉያ። ኣብቲ ተስፋ የብሉን ዝበልናዮ እግዚኣብሔር ይኽእል እዩ። ኣብ ናይ ምድርና ነገር እግዚኣብሔር ይኽእል እዩ። ኣብ ናይ ደቅና ነገር እግዚኣብሔር ይኽእል እዩ። ኣብቶም ጠፊኦም የለውን ንብሎም ነገር እግዚኣብሔር ምድሓን ይከኣሎ እዩ። እሱ ንዝተክኽ ጥዋፍ ኣየጥፍእን እዩ። ሃሌሉያ። ሃሌሉያ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ሃሌሉያ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ሃሌሉያ። ብኣበሳይ በደለይ ዝሞትኩ፣ ቀደም ንብረት ዓለም ዝነበርኩ፣ የሱስ ምስ ተገልጸ ህይወት ተዋሃብኩ፣ ንኽድሕን ተስፋ ኣይነበረንን፣ ብባህርየይ ወዲ ተስፋ እውን ኣይኮንኩን። ኣሜን ግን ብየሱስ ኣይተኾነንኩን። እቲ ብምሕረት ሃብታም ኣምላኸይ ሂቡኒ ብሉጽ ጸጋ ብየሱሰይ፣ ዕርቡን ገዲፉለይ ምልክት ምድሓነይ፣ ክኸብር ፈትዩለይ ክቡር መኽበርየይ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ሃሌሉያ። ብኣበሳይ በደለይ ዝሞትኩ፣ ቀደም ንብረት ዓለም ዝነበርኩ፣ የሱስ ምስ ተገልጸ ህይወት ተዋሃብኩ፣ ንኽድሕን ተስፋ ኣይነበረንን፣ ብባህርየይ ወዲ ተስፋ እውን ኣይኮንኩን። ኣሜን ግን ብየሱስ ኣይተኾነንኩን። እቲ ብምሕረት ሃብታም ኣምላኸይ ሂቡኒ ብሉጽ ጸጋ ብየሱሰይ፣ ዕርቡን ገዲፉለይ ምልክት ምድሓነይ፣ ክኸብር ፈትዩለይ ክቡር መኽበርየይ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ሃሌሉያ፣ ሃሌሉያ። ኣብቲ መወዳእታ ዝተባሃሎ፣ ኣብቲ ተስፋ የብሉን ዝተባሃሎ፣ ሃሌሉያ፣ ንሱ ይኽእል እዩ። ኣሜን። ሃሌሉያ፣ ሃሌሉያ። ተስፋ ኣይነበረንን፣ ብባህርየይ ወዲ ተስፋ እውን ኣይኮንኩን። ኣሜን ግን ብየሱስ ኣይተኾነንኩን። እቲ ብምሕረት ሃብታም ኣምላኸይ ሂቡኒ ብሉጽ ጸጋ ብየሱሰይ፣ ዕርቡን ገዲፉለይ ምልክት ምድሓነይ፣ ክኸብር ፈትዩለይ ክቡር መኽበርየይ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ናህና መወዳእታ ናቱ መጀመርታ። ሃሌሉያ። ኣብቲ ወዲቐ ጠፊኤ ዝበልናሉ ኣለኹ ዝብል ኣምላኽ። ሃሌሉያ። ኢየሱስ። ብኣበሳይ በደለይ ዝሞትኩ፣ ቀደም ንብረት ዓለም ዝነበርኩ፣ የሱስ ምስ ተገልጸ ህይወት ተዋሃብኩ። ንኽድሕን ተስፋ ኣይነበረንን፣ ብባህርየይ ወዲ ተስፋ እውን ኣይኮንኩን። ኣሜን ግን ብየሱስ ኣይተኾነንኩን። እቲ ብምሕረት ሃብታም ኣምላኸይ ሂቡኒ ብሉጽ ጸጋ የሱሰይ፣ ዕርቡን ከፊሉለይ ምልክት ምድሓነይ፣ ክኸብር ፈትዩለይ ክቡር መኽበርየይ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣሜን፣ ሃሌሉያ። ኢየሱስ፣ ሃሌሉያ። ኢየሱስ። ቀደም ብኣበሳኹም ርሑቓት ዝነበርኩም፣ ሃሌሉያ፣ ዝነበርና፣ ሕጂ ግን ብክርስቶስ ዘቕረበና ኣምላኽ፣ ሃሌሉያ፣ ብክርስቶስ ምድሓን ዝረኸብና፣ ሃሌሉያ። ሃሌሉያ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን፣ ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ዘይጽግመካ ወላ ሓደ የለን ግበር ኣይትግበር ዝብለካ። ብኣበሳይ በደለይ ዝሞትኩ ቀደም ንብረት ዓለም ዝነበርኩ የሱስ ምስ ተገልጸ ህይወት ተዋሃብኩ ንኽድሕን ተስፋ ኣይነበረንን ብባህርየይ ወዲ ተስፋ እውን ኣይኮንኩን። ኣሜን ግን ብየሱስ ኣይተኾነንኩን። እቲ ብምሕረት ሃብታም ኣምላኸይ ሂቡኒ ብሉጽ ጸጋ የሱሰይ ዕርቡን ከቢዱለይ ምልክት ምድሓነይ ክኸብር ፈትዩለይ ክቡር መኽበርየይ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን ግበር ኣይትግበር ዝብለካ። ኣብቲ ውዱእ ነገር፣ ኣብቲ ውዱእ ነገር ምስራሕ ዘይጽግመካ ወላ ሓደ የለን ግበር ኣይትግበር ዝብለካ። ኣምላኽ ሓቂ ንስኻ ምዃንካ ዝለኣኽካዮ ወድኻ ምእማን ናይ ዘለኣለም ህይወት እዚኣ እያ። ኣነ እውን እዚኣ ተቐቢለያ። ኣምላኽ ሓቂ ረኺበዮ እየ። ብየሱሰይ ሕጉስ እየ። ኣምላኽ ሓቂ ረኺበዮ እየ። ብየሱሰይ ሕጉስ እየ። መወዳእታ ሓጎሰይ፣ መወዳእታ ሓጎሰይ እዚ እዩ ናይ ብሓቂ ኣምላኽ ምምላኸይ። መወዳእታ፣ መወዳእታ ሓጎሰይ፣ መወዳእታ ሓጎሰይ እዚ እዩ ናይ ብሓቂ ኣምላኽ ምምላኸይ። ኣሜን። ገሊኦም በፍራስ ሰረገላታት በምልኾ ጣኦት የምልኹ እዮም። ዓባስ ጸማምን እቲ ምምላኾም ክንደይ የሕዝን እዩ ናብራ ህይወቶም። ኣነ ግና ዓዲለየ ሰምዕ ዝዛረብ ረኺበየ። ኣነ ግና ተዓዲለየ ሰምዕ ዝዛረብ ረኺበየ። መወዳእታ ሓጎሰይ፣ መወዳእታ ሓጎሰይ እዚ እዩ ናይ ብሓቂ ኣምላኽ ምምላኸይ። መወዳእታ ሓጎሰይ፣ መወዳእታ ሓጎሰይ እዚ እዩ ናይ ብሓቂ ኣምላኽ ምምላኸይ። ሃሌሉያ። ኢየሱስ። ሃሌሉያ። ሓጎሰይ ንስኻ ኢኻ፣ ሓጎሰይ ንስኻ ኢኻ ኢየሱስ። ሃሌሉያ። ኢየሱስ፣ ሓጎሰይ ንስኻ ኢኻ፣ ሓጎሰይ ንስኻ ኢኻ። ዝሕጎሰሉ፣ ልበይ ኣውዲቐ ዘዕርፈሉ፣ ፍልጠት ኮነ ወይስ ሃብቲ የብለይን ምድራዊ ርስቲ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኽ እዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኽ እዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኽ እዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኽ እዩ። መወዳእታ ሓጎሰይ፣ መወዳእታ ሓጎሰይ እዚ እዩ፣ ናይ ብሓቂ ኣምላኽ ምምላኸይ። መወዳእታ ሓጎሰይ እዚ እዩ፣ ናይ ብሓቂ ኣምላኽ ምምላኸይ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። ሓጎስና እቲ ናይ ሓቀኛ ኣምላኽ፣ እቲ ዝሰምዕ ዝዛረብ ኣምላኽ ምምላኽና። ሃሌሉያ። ኣብዚ ምድሪ እዚ ዝሕጎሰሉ፣ ልበይ ኣውዲቐ ዘዕርፈሉ፣ ፍልጠት ኮነ ወይስ ሃብቲ የብለይን ምድራዊ ርስቲ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኽ እዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኽ እዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኽ እዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኽ። ካልእ ሓጎስ ከኣ ከምዚ እዩ። ገሊኦም በፍራስ ሰረገላታት በምልኾ ጣኦት የምልኹ እዮም። ዓባስ ጸማምን እቲ ምምላኾም ዘሕዝን እዩ ናብራ ህይወቶም። ኣነ ግና ተዓዲለየ ሰምዕ ዝዛረብ ረኺበየ። ኣነ ግና ተዓዲለየ ሰምዕ ዝዛረብ ረኺበየ። ኣምላኽ ሓቂ ረኺበዮየ፣ ብየሱሰይ ሕጉስ እየ። ኣምላኽ ሓቂ ረኺበዮየ፣ ብየሱሰይ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኸዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኸዩ። ኣምላኽ ሓቂ እስኻ ምዃንካ፣ ንዝለኣኽካዮ ወድኻ ምእማን፣ ናይ ዘለኣለም ህይወት እዚኣ እያ። ኣነ እውን እዚኣ ተቐቢለያ። ረዲእካኒ ኣምላኽ ሓቂ ረኺበዮየ፣ ዝረዳእካና። ብኢየሱሰይ ሕጉስ እየ፣ ኣምላኽ ሓቂ ረኺበዮ እየ። ብኢየሱሰይ ሕጉስ እየ። ሃሌሉያ፣ ሃሌሉያ። ኣምላኽ ሓቂ ንስኻ ምዃንካ፣ ነቲ ዝለኣኽካዮ ወድኻ ምእማን እዚኣ ናይ ዘላለም ህይወት እያ። ሃሌሉያ። ጎይታ፣ እዚኣ ስለ ዘብራህካልና ተመስገን። ጎይታ፣ በዚኣ ክንመልቕ ስለ ዝረዳእካና ተመስገን። ኣቦ፣ ንዓኻ ዝፈለጥናላ መዓልቲ ትባረኽ። ኣቦ፣ ደሊኻ ዝረኸብካና ንህይወትና፣ ሃሌሉያ፣ ንሽምና ኣብ መዝገብ ህይወት ዝጸሓፍካያ መዓልቲ ትባረኽ። ሃሌሉያ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኸይ እዩ። ኣይተጋገኹን። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኸይ እዩ። ቀደም ብኣበሳኹም ብሓጢኣትኩም ርሑቓት ዝነበርኩም፣ ሕጂ ግና ብክርስቶስ፣ ሃሌሉያ፣ ሕጂ ግና ብክርስቶስ ዘቕረብካያ ህይወተይ ተመስግነካ ኣላ። ሕጂ ግና ብክርስቶስ ዝተመሓረት ህይወተይ ተኽብረካ ኣላ። ሕጂ ግና ብክርስቶስ ተደልያ ዝተረኽበት ህይወተይ፣ ሃሌሉያ፣ ሃሌሉያ። ኢየሱስ ስምካ ይባረኽ፣ ስምካ ይባረኽ። ሃሌሉያ። ሃሌሉያ። ምስ ኣቦታተይ ዝነበርካ፣ ሕጂ እውን ምሳይ ዘለኻ፣ ኣብ ማእከልና ዘለኻ፣ ከም ቃል ተስፋኻ፣ ሃሌሉያ፣ ዘይሓደግካና። ሃሌሉያ። ኣነ ግና ሓጎሰይ ካልእ እዩ፣ ሓቀኛ፣ ሃሌሉያ፣ ኢየሱስ። ሓጎሰይ ብኣኻ ኢየሱስ፣ ሓጎሰይ ብኣኻ ኢየሱስ፣ ሓጎሰይ ብኣኻ ኢየሱስ። ሃሌሉያ። ሃሌሉያ። ኣብዚ ምድሪ እዚ ዝሕጎሰሉ፣ ልበይ ኣውዲቐ ዘዕርፈሉ። ኣታ ዘየዕርፍ እኳ እዩ ደሎ፣ ነገር ግን ብክርስቶስ ዕረፍቲ ኮይኑልና። ዘሸብር እኳ እዩ ደሎ፣ ብክርስቶስ ግን ሰላም ኮይኑልና። ሃሌሉያ። ብዙሕ ሞት እኳ እዩ ደሎ፣ ንሕና ግን ብናይ ዘለኣለም ፍቕሪ ኣፍቂሩ ህይወት ሂቡና። ሃሌሉያ። ኢየሱስ፣ ኢየሱስ ተመስገን። ሃሌሉያ። ነፍስና ስለ ዘድሓንካያ ተመስገን። ኣምላኽ ሓቂ እስኻ ምዃንካ ክንፈልጥ ብርሃን ስለ ዝሃብካና ተመስገን። ስለ ዝሞለቕና ተመስገን። ሽምና ኣብ መዝገብ ህይወት ስለ ዝጸሓፍካዮ ተመስገን። ካብዚ ምድሪ ካብቲ ጠፋኢ ስለ ዘይገበርካና ተመስገን። ሃሌሉያ። ኣብዚ ምድሪ እዚ ዝሕጎሰሉ፣ ልበይ ኣውዲቐ ዘዕርፈሉ፣ ወይ ዕረፍተ ኢየሱስ። ፍልጠት ኮነ ወይስ ሃብቲ የብለይን ምድራዊ ርስቲ፣ ኣነ ግና ሓጎሰይ ካልእ እዩ፣ ኢየሱሰይ። ሓቀኛ ኣምላኽ ምምላኸይ እዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኸይ እዩ። ሓጎስ ስለ ዝኾንካልና ስምካ ይባረኽ። ሃሌሉያ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኸይ እዩ። ኣነ ግና ሓጎሰይ ካልእ እዩ፣ ሓቀኛ ኣምላኽ ምምላኸይ እዩ። ኣምላኽ ሓቂ ብኢየሱሰይ ሕጉስቲ እየ፣ ኣምላኽ ሓቂ ረኺበዮ እየ። ብኢየሱሰይ ሕጉስቲ እየ። ኣምላኽ ሓቂ ረኺቡኒ እዩ። ብኢየሱሰይ የሱሰይ ሕጉስ እየ። ኣምላኽ ሓቂ እወ ደሊኻ ረኺብካያ ንነፍሰይ። ካብቲ ዝኣተወቶ ጉድጓድ ኣውፂኻያ። ካብቲ መገዲ ጽድቂ ዝመስል፣ ሃሌሉያ፣ መገዲ ጥፍኣት መሊስካያ እግዚኣብሔር። ናብ ዕሪት ጎደና እናእተኻ ክሳብ ሕጂ ጼርካያ ነፍሰይ። ኣቦታት ተረድአት ነፍሰይ ተመስግነካ። ኣቦታት ዝደሓነት ነፍሰይ ተኽብረካ። ሃሌሉያ ኢየሱስ። ኣብዚ ምድሪ ዝዓርፈሉ መዕረፊየይ ንስኻ ኢኻ። መህድእየይ ንስኻ ኢኻ። ሓጎሰይ ንስኻ ኢኻ። ሰላመይ ንስኻ ኢኻ ኢየሱስ። ሃሌሉያ። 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 እስኪ እናሓሰብና ነታ ዝጠፍአት ነፍስና፣ ሃሌሉያ። ኣነ ንስኻትኩምን ክንስቀሎ ዝግባአና መስቀል ተሰቒሉልና። ሃሌሉያ። ክንከፍሎ ዘይንኽእል ዕዳ ከፊሉልና። ሃሌሉያ። ሓጎስ ሂቡና። ሃሌሉያ። ሰላመይ ይህበኩም ኢሉ ሰላሙ ሂብና። ዓለም ክትብፅበፅ፣ ሃሌሉያ፣ ብክርስቶስ ግን ሰላም ኮይኑልና። ሃሌሉያ። ኣብ መስቀሉ ዕረፍቲ ኮይኑልና። ሃሌሉያ። ሰብ ኣሕዋተይ፣ ሰብ ምስ ሞተ፣ ምስ ተቐበረ፣ ሃሌሉያ፣ በቃ ተወዲኣ። ኣብታ መቓብር እያ ትውድእ እታ ዛንትኡ። ሽዑ ታሪክ ህይወቱ ይንበብ፣ ትውዳእ። ናተይን ናትኩምን ህይወት ግን ኪንዮ መቓብር ዝኸይድ ገይርዎ፣ ካብ መቓብር ዝሓልፍ ገይርዎ። ሃሌሉያ። ዘለዓለማውነት ኣልቢሱና። ሃሌሉያ። ኢየሱስ ስምካ ይባረኽ። ዘይግባኣ ነፍሰይ፣ ሃሌሉያ፣ ዘይግባኣኒ ክነሰይ ብክርስቶስ ግን፣ ሃሌሉያ፣ ጓል ተስፋ ዘይነበርኩ፣ ሃሌሉያ፣ ብኡ ብምድሓን ግን፣ ሃሌሉያ፣ ብክርስቶስ ብምድሓን ግን፣ ሃሌሉያ፣ ደገ ኣምላኽ ናብ ቅድስተ ቅዱሳን ናብቲ እግዚኣብሔር ዘለዎ ምስ ኣቦ ሕብረት ክህልወኒ ገይርዎ፣ ምስ ኣቦ ሕብረት ክህልወና ገይርዎ። ሃሌሉያ። ጎይታ ተመስገን፣ ጎይታ ተመስገን። ሃሌሉያ። ደጊምና ንብል ኣለና፣ ኣብዚ ምድሪ እንዓርፈሉ መዕረፊና ንስኻ ኢኻ ኢየሱስ። ኣቦ ንስኻ ኢኻ ንብል ኣለና። ጎይታ፣ እታ ዝደሓነት ነፍስና ክብሪ ትህበካ ኣላ፣ ክብሪ ትህበካ ኣላ። ኣቦ፣ እታ ዝደሓነት ነፍሰይ፣ ሃሌሉያ። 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 ሓቀኛ ኣምላኽ ምምላኽና። ሃሌሉያ። ሃሌሉያ። ብርሃን ሂቡና። ሃሌሉያ። ገሌና ሰይጣን ከጥፍአና ኣብታ ናይ ላስት ሚኒት ጎይታ ዝተረኸበልና ኢና። ገሌና፣ ሃሌሉያ፣ ፍልጠት ብዝመስል፣ ጽድቂ ብዝመስል ሰልሚ ናይ ሃይማኖት ዝሓዘና ዝነበርና ኢና። ገሌና ጽድቂ ክንደሊ ብዙሕ ከርተት ዝበልና፣ ሃሌሉያ። ክርስቶስ ግን ተረኺቡ፣ ሃሌሉያ። ዕረፉ ኢሉ፣ ሃሌሉያ። ህድኡ ኢሉ፣ ሃሌሉያ። ኣነ ኣምላኽ ምዃነይ ጥራይ ኣስተብህሉ። ሃሌሉያ። ኢየሱስ ኣብ ዕረፍቲ፣ ኣብ ሰንበት እቲኻና የሱስ። ኣብ ሰንበት እቲኻና፣ ኣብ ዕረፍቲ እቲኻና። ኩሉ ሰሪሕካ ወዲእካ ኣብ ሰንበት እቲኻና ኢየሱስ። ሃሌሉያ። ሓንቲ ዝተረፈ ነገር የለን። ሓንቲ ዝተረፈ ነገር የለን። ኣሕዋተይ፣ በቃ እስኪ ንርእስና ቃል ንእተወላ። እስኻ ኩሉ ነገረይ ወዲእካዮ ኢኻ ኢልና ክንዝምር ከለና፣ ያ ስጋ፣ ኣብ ስጋ ስለ ዘለና ክንጭነቕ ብግዲ እዩ። ነገር ግን እግዚኣብሔር ኣሎ። ንነፍስና ንስበካ እግዚኣብሔር ኣሎ። ኣብቲ መወዳእታ ዘርክብ እግዚኣብሔር ኣሎ። ኣብቲ ተስፋ ዘይብሉ ተሰቒሉ እኳ እዩ ኣሕዋተይ፣ ተሰቒሉ እኳ እዩ። ሞት እኳ እዩ። በቃ ስቅያትን ሞትን እዩ ዝጽበዮ ነይሩ። እናተሳቐየ ከሎ ግን ምጽኣት ርእዩ። ሃሌሉያ። ብመንግስትኻ ተኣምራት ግበር ኣይበሎን። ሃሌሉያ። ብመንግስትኻ ምስ ትመጽእ ግን ኢልዎ። ሃሌሉያ። ሃሌሉያ። ኢየሱስ ከምኡ ስለ ዝኾነልና ስምካ ይባረኽ። ሃሌሉያ። ሃሌሉያ። እስኪ ክብሪ ክንቦ ኢና ከምዚ እንዳበልና። ሃሌሉያ። ሃሌሉያ። ስለ ዝግብኦ፣ ነቲ ዝተሓርደ ገንሸል ስለ ዝግብኦ፣ ስለ ዝግብኦ እልልታ፣ ስለ ዝግብኦ እልልታ። ሃሌሉያ። ስለ ዝግብኦ እልልታ። ሃሌሉያ። ማሕደራትካ ይምላኣዮ ጎይታ። እልልታና ይምላኣዮ ጎይታ። ኣምላኽ ሓቂ ምዃንካ ክንፈልጠካ ስለ ዝረዳእካና፣ መገዲ ምድሓን ስለ ዘርኣኻና። ሃሌሉያ። በታላቅ ግርማ በዙፋኑ ላለ፣ የምስጋና ዘውድ በራሱ ለጫነው እዘምራለሁ፣ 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 እዘምራለሁ። በታላቅ ግርማ በዙፋኑ ላለው፣ የምስጋና ዘውድ በራሱ እዘምራለሁ፣ እዘምራለሁ፣ እዘምራለሁ። በታላቅ ግርማ በዙፋኑ ላለው፣ የምስጋና ዘውድ በራሱ ለጫነው እዘምራለሁ፣ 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 እዘምራለሁ። እኔ አፌን አልከፍትም ለዓለም ክብር፣ እዘምራለሁኝ ለእግዚአብሔር፣ ለእግዚአብሔር። እቀኝለታለሁ በአዲስ በአዲስ ዜማ፣ የምስጋናዬ ድምፅ በአርያም ይሰማ፣ በአርያም ይሰማ። እኔ አፌን አልከፍትም ለዓለም ክብር፣ እዘምራለሁኝ ለእግዚአብሔር፣ ለእግዚአብሔር። እቀኝለታለሁ በአዲስ በአዲስ ዜማ፣ የምስጋናዬ ድምፅ በአርያም ይሰማ፣ በአርያም ይሰማ። ብምስጋና ዝተፈራሕካ ዓቢ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓቢ ኣምላኽ፣ ስልጡን ኣምላኽ፣ ብምስጋና፣ ብምስጋና ዝተፈራሕካ ዓቢ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓቢ ኣምላኽ፣ ስልጡን ኣምላኽ፣ ብምስጋና ዝተፈራሕካ ዓቢ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓቢ ኣምላኽ፣ ስልጡን ኣምላኽ፣ ስለዚ ነምልኸካ ኣምላኽና፣ ኣምላኽና ንስኻ። ስለዚ ነኽብረካ ንጉስና፣ ንጉስና በይንኻ። ስለዚ፣ ስለዚ ነምልኸካ ኣምላኽና፣ ኣምላኽና ንስኻ። ስለዚ ነዕብየካ ንጉስና፣ ንጉስና በይንኻ። ክቡር ኣምላኽ ኢኻ እሞ ተመስገን፣ ተመስገን። ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ክቡር ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ክቡር ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ዓቢ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ክቡር ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ዓቢ ኣምላኽ ኢኻ እሞ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን። ዓቢ ኣምላኽ ኢኻ እሞ ተመስገን፣ ተመስገን። ዓቢ ኣምላኽ ኢኻ እሞ ተመስገን፣ ተመስገን። ሃሌሉያ። ስም ኣምላኽና ዝተባረኸ ይኹን። ደቅና ድማ ተዳልዮም ኣለዉ። ምሳና ኮይኖም ድማ ንእግዚኣብሔር ዘዳለዎ ነገር ከካፍሉና ድልዋት እዮም ዘለዉ። ንሕና ድማ ድልዋት ኮይና ንርኣዮም ወደ ድሕሪኡ ናብ መተማሃታ ክንከይድ ኢና፣ ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ሰናይ። እንኳዕ ደሓን መጻእኩም። ሕጂ እንዳመጹ መተማሃታ ክነግረኩም እዩ። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ደሓን መጻእኩም። እንኳዕ ደሓን መጻእኩም። ሕጉሳት ዲኹም? በረኸትና እዮም እዞም ቆልዑና። እግዚኣብሔር ኣምላኽ ዝሃበና በረኸት ኣብ ቅድሜና ይዓብዩ ኣለዉ። እሰይ፣ እንኳዕ ደሓን መጻእኩም። Welcome, kids. ቃል ኣምላኽ እንታይ እዩ ዝብለና? ውሉድ ውህበት እግዚኣብሔር እዩ። ወዶ እግዚኣብሔር ብሕድሪ ዝሃበና በረኸትና እዮም። ንሕና ድማ ከም ቃል ኣምላኽ ንደቅና ክንንከባኸቦም፣ ከነዕብዮም ሕድሪ ኣለና። እግዚኣብሔር ኣምላኽ ድማ እቲ ናቱ ግደ ገብር። ንሕና ኢና ክንዘርእ ነቲ ቃል ኣምላኽ፣ እሳቶም ድማ ነቲ ቃል ኣምላኽ እንዳተቐበሉ እግዚኣብሔር ኣምላኽ ከዕበዮም እዩ። እግዚኣብሔር ኣምላኽ ዝተባረኸ ይኹን። ድልዋት እዮም። ዳሕራይ እሳቶም ምስ ወዱ ደሓን እታ መተንባህታ ክዛረብ እየ። ምክንያቱም እሳቶም ተዳልዮም ከለዉ ናታቶም ግዜ ከይወስድ ምእንታን። ወዶ፣ are you ready, kids? Are you ready? Yes. Hello. Thank you, Lord, for all your love and all your support. Thank you for helping us get through this day and help those that need to be helped, help guide those that need to be guided. And please just give us our daily bread. We need you in our life. Like, you put your only son on the cross just for us, and we're thankful for that. There's people out here sinning, so please forgive us for all our sins. Please wash us with your faith and with your grace. In Jesus' name, amen. 1 Peter chapter 4, verse 8. Love each other deeply, for love covers a multitude of sins. Revelation chapter 1, verse 7 and 8. Look, he is coming with the cloud. Every eye will see him, even the ones who pierce him, and every person on earth will mourn because of him. So shall it be. Amen. I'm the Alpha and the Omega, says the Lord God, who is and who was and who is to come, the Almighty. Whoever loves discipline loves knowledge, but he who hates correction is very foolish. Hate what is evil. Hold on to what is good. Romans 12:9. 2 Corinthians 5:7. I walk by faith, not by sight. የሱስ ጎይታ እዩ። Isaiah 40:10. Do not be afraid, for I am with you. Do not be discouraged, for I am your God. Corinthians 4:13. Love is patient, love is kind, it does not envy, it does not boast. Philippians 4:13. I can do all things through Christ who strengthens me. Revelation chapter 1, verse 3. Blessed is the one who reads the words of this prophecy, and blessed is the one who hears it and takes to heart what is written in it, because the time is near. Chapter 1. I don't know. We love because he first loved us. John 4, verse 19. God is light. In him there is no darkness. 1 verse 5. እግዚኣብሔር ጓሳይ እዩ፣ እጎነሊ የብለይን። የሱስ መገድን ሓቅን ህይወትን እዩ። ኣማትማ ትንፊ ኣቦና ትምካ ትምታ። God is good. የሱስ ጌታ እዩ። እግዚኣብሔር ጎሳዬ እዩ፣ ዝጎደለ የብለይን። ማለት ኣልፈርም ነዚ ዳዊት ናተይ ህይወተይ ክርስቶስ እዩ። He rescues and delivers. He performs signs and wonders in the heavens and on the earth. Daniel 6:27a. Come all you weary, come all you thirsty, come to the well that never runs dry. Jesus is water, come and thirst no more. Come all you sinners, come find his mercy. Come to the table, he will satisfy. Taste of his goodness, find what you're looking for. For God so loved the world that he gave us, his one and only Son to save us. Whoever believes in him will live forever. possessions. Come lay them down at the foot of the cross. Jesus is waiting there with open arms. His open arms. For God so loved the world that he gave us, his one and only Son to save us. Whoever believes in him will live forever. The power of hell forever defeated. Now it is well. I'm walking in freedom. For God so loved, God so loved the world. Praise God. Praise God, from whom all blessings flow. Praise him, praise him, for the wonders of his love. Praise God, praise God, from whom all blessings flow. Praise him, praise him, for the wonders of his love. His amazing love. For God so loved the world that he gave us, his one and only Son to save us. For God so loved the world that he gave us, his one and only Son to save us. Whoever believes in him will live forever. The power of hell forever defeated. Now it is well. I'm walking in freedom. For God so loved, God so loved the world. Bring all your failures, bring your addictions. Come lay them down at the foot of the cross. Jesus is waiting there. Love the world. Hallelujah. Plus, we believe your home should be a celebration. ሕጉሳት እዮም። ሪኢኹሞም ዶ? እግዚኣብሔር ኣምላኽ ዝተባረኸ ይኹን። ሓደ ቃል ከነብብ እሞ ክንባረኾም ኢና። እግዚኣብሔር ኣምላኽ ይመስገን። ጎይታ ኢየሱስ ክርስቶስ እንታይ ኢሉ? ኣብ ሉቃስ 18 ከምዚ ዝብል ቃል ኣሎ። መንግስቲ ኣምላኽ ንኸምዚኦም ዝበሉ እያ እሞ፣ ህፃናት ናባይ ይምፁ፣ ሕደጉ፣ ኣይትኸልክልዎም። እግዚኣብሔር ኣምላኽ ዝተመስገነ ይኹን። ልበ ንጹሃን እዮም እዚኣቶም። ኣምላኽ ንህፃናት ዘመረጸሉ ምኽንያት እንታይ እዩ? ናይ ዓለም ነገር ብዙሕ ኣብ ውሽጦም ኣይኣተወን። ገና እቲ ጽልዋስ ኣብ ልቦም ኣይኣተወን ኣሎ። ናይ እግዚኣብሔር ሓሳብ መመሊስና ንሕና ድማ ክንምልኣሎም። ናይ እግዚኣብሔር ሓሳብ ክንዘርእ ኣብ ውሽጦም። ዳሕራይ እንዳዓበዩ ክኸይድ ከሎ እግዚኣብሔር ኣምላኽ ንዓቶም ከመይ ገይሩ ከም ድኽውሎም፣ ከመይ ገይሩ ከም ደሕልፎም እንዳተረድኦም ስለ ድኸዱ፣ ህፃናት ኮይኖም ኣይተርፉን እዮም። ንሕና እውን ብኡ ሓሊፍና ኢና ዓበይቲ ድኾንና፣ ኣሪግና ዘለና። እግዚኣብሔር ኣምላኽ ዝተመስገነ ይኹን። በዚ ቃል እዚ እግዚኣብሔር ኣምላኽ ክባርኾም ድማ ክንጽሊ ኢና። እግዚኣብሔር ኣምላኽ ነመስግነካ ኣለና ስለዞም ድሃብካና ውሉዳት። ካባኻ ዝኾኑ ህያባትና እዮም እግዚኣብሔር ኣምላኸይ። ንዓና ድማ ሕድሪ ሂብካና ኣለኻ። እግዚኣብሔር ኣምላኸይ፣ ከምቲ ንስኻ ድሃብካና ጸጋ መጠን ብቓልካ እግዚኣብሔር ኣምላኽ ከነዕብዮም፣ ብቓልካ ክንጓስዮም፣ እግዚኣብሔር ኣምላኸይ እስኻ ኣብቲ ትደልዮ ነገር ክትመልሶም እግዚኣብሔር ኣምላኸይ ንጸሊ ኣለና። ካብ ክፉ ነገር ክትክውሎም እዎ እግዚኣብሔር ኣምላኸይ፣ ንሃካ ሓለዋ ኣብ ልዕሊኦም ክበዝሕ እግዚኣብሔር ኣምላኸይ ጽሊ ኣለኹ። ምስ ኣሕዋተይ ኮይነ ጽሊ ኣለኹ። እግዚኣብሔር ኣቦይ፣ ብቁመት፣ ብስጋ፣ ብእምሮ፣ ብጥበብ ኩሉ እንዳዓበዩ ክኸዱ ከለዉ እግዚኣብሔር ኣምላኸይ ናይ ዓለም ጽልዋ ድማ ከይወርሶም እግዚኣብሔር ኣቦይ ብመንፈስካ ድማ ንስኻ ክትዕብዮም፣ ንሃካ ሓለዋ ኣብ ልዕሊኦም ይብዛሕ ብል ኣለኹ። ካብቲ ንሕና ንገብረሎም፣ ካብቲ ንሕና ንሓልየሎም ንላዕሊ እግዚኣብሔር ኣምላኽ እስኻ ትሓልየሎም ከም ድኾንካ ክፈልጡ እግዚኣብሔር ኣቦይ መንፈስካ ምስ መንፈሶም ይኹን። ብመንፈስ እንዳዓበዩ ይኺዱ። እግዚኣብሔር ኣምላኸይ ባረኽናዮም። ካብ ቤት ኣምላኽ በረኽናዮም። ብጌታ ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኽኩም። ናብ ቦታኹም ኪዱ። We love you, kids. ሃሌሉያ፣ ክብሪ ንኣምላኽ ይኹን። ኩላህና ምልስ ንብል። ምስ ደቀና ድማ ንደገ ከይንወፅእ። እግዚኣብሔር ኣምላኽ ዝተባረኸ ይኹን። እንኳዕ ደሓን መጻእኩም። ኩልኹም እንኳዕ ደሓን መጻእኩም እብል። ኢየሱስ ክርስቶስ ሕጉሳት ኩኑ። ወዶ ዳዊት ኩሉ ሳዕ ድብሎ ቃል ኣሎ። ናብ ቤት ኣምላኽ ንኺድ ምስ በሉኒ ተሓጎስኩ ይብል። ወዶ ብጌታ ብኢየሱስ ክርስቶስ ሓጎስኩም ይብዛሕ። እግዚኣብሔር ኣምላኽና ዝተመስገነ ይኹን። ሓደ ቃል ከነብብ እሞ ናብ መታንባታ ክኸይድ እየ። ኣብ ልበይ ዓንቶይ ዝመላለስ ዝነበረ እዩ። ካብ ካልኣይ ነገስት ምዕራፍ 23 ፍቕዲ 25 ከምዚ ድብል ቃል ኣብ ውሽጠይ ይመላለስ ነይሩ። ከምቲ ኩሉ ግዜ ሙሴ ገይሩ ብኩሉ ልቡን፣ ከምቲ ኩሉ ሕጊ ሙሴ ገይሩ ብኩሉ ልቡን፣ ብኩሉ ነፍሱን፣ ብኩሉ ሓይሉን ናብ እግዚኣብሔር እተመልሰ እንዳበለ ይቕጽል። ብኩሉ ልቡን፣ ብኩሉ ነፍሱን፣ ብኩሉ ሓሳቡን ናብ እግዚኣብሔር እተመልሰ። ዳዊት እዩ ከምዚ ድገበረ። ምክንያቱም ዳዊት ሓጢኣት ኣይገበረን ኣይንብልን ኢና። ብዙሕ ሓጢኣት ገይሩ እዩ። ግን ኩሉ ሳዕ መንፈሱ ምስ መንፈስ ኣምላኽ እተሓሓዘ ሰብ እዩ ነይሩ። ኩሉ ሳዕ ብምሕረት ኣምላኽ ይነብር ከም ዝነበረ ዝእመን፣ ኩሉ ሳዕ ናብ እግዚኣብሔር ዝምለስ ዝነበረ ሰብ እዩ። እንተርፎ ዳዊት እግዚኣብሔር ኣምላኽ ከም ልበይ ዝኾነለይ ሰብ ኢሉ ዝተዛረበ ሰብ የሎን ክንብል ንኽእል ኢና። ከም ልበይ ዝበሎ ሓጢኣት ስለ ደይገበረ ኣይኮነን፣ ግን ኩሉ ግዜ ንእግዚኣብሔር ምሕረት ዝሓትት፣ ኣብ ጽልዋ እግዚኣብሔር ክነብር ፍቓዱ ዝሃበ ሰብ ስለ ዝነበረ እዩ። ኣሕዋተይ፣ በዚ ቃል እዚ ድማ ንሕና ኩላህና ምምላስ ክኾነልና፣ ኣብ መዓልቲ መዓልቲ ነታ ትጭነቕ ዘላ ነብስና ምስ ዓለም ክትጭነቕ ከይነፍቅደላ፣ ምልስ ኢላ ነብስና ምስ መንፈስ ኣምላኽ ክትራኸብ፣ መንፈስና ኩሉ ሳዕ ክበርትዕ ምምላስ ይኹነልና። እግዚኣብሔር ኣምላኽ ዝተመስገነ ይኹን። ምክንያቱም ዓለም ብዙሕ ዘጨንቕ ነገር እያ ትርእየና። ዋላ እቲ ደሐጉስ ኢልና ድሓዝናዮ ነገር ውፅኢቱ መጨነቂ እዩ ዝኸውን። ሃብታም ክንበሃል ኩላህና ኣይንጸልእን ኢና። ግን ሃብቲ ክበዝሕ ከሎ ምስኡ ድማ መከራ ሒዙ እዩ ድመጽእ። ዘጨንቕ ነገር እዩ ድበዝሕ። ጥዕና ሂብና እግዚኣብሔር ኣምላኽ ጥዑያት ኮይና ካልእ ዘጨንቕ ነገር ግን ዓለም ትውስኸልና እያ። ሙሉእ ጥዕና እግዚኣብሔር ሂብና ስራሕ ዝጎደለና እንድሕር ኮይኑ ወይ መሃያ ጎዲልና ኢልና ነማርር ብዙሕ ነገር ኣሎ። መንፈስና ግን ኩሉ ሳዕ ምስ መንፈስ ኣምላኽ ክትቀርብ። ምክንያቱም ነብስና ከምዛ ባላንስ ትኸውን እያ ደላ። ንመን እያ ትሰምዕ ደላ? ንስጋና፣ ንኹነታት፣ ንዓለም ወይስ መንፈስ ኣምላኽ ድብለና? መዓልታዊ መንፈስናስ ምስ መንፈስ ኣምላኽ ክራኸብ ናይ እግዚኣብሔር ሓሳብ ከም ዝኾነ ኩሉ ሳዕ ክንዘክር። ዘጨንቕ ነገር የለን ኣይኮነን ድብል ዘለኹ። ካብ ነገራት ኩሉ ንላዕሊ ግን ናይ እግዚኣብሔር ሓይሊ ይበልጽ። ንእግዚኣብሔር ደይሰኣኖ ነገር የሎን፣ ዝሰኣኖ ነገር የሎን፣ ደይክእሎ ነገር የሎን። ኣብዚ ቃል እዚ ክንጸንዕ፣ ኩሉ ዝኽእል ኣምላኽ ኣምላኽና ምዃኑ ጥራሕ ክንእመን ኣብ ልበይ ይመላለስ ስለ ዝነበረ ኣብ ጸሎቱን ነዚ ኢና ጸሊና። ምክንያቱ መንፈስ ቅዱስ ኩላህና ክንተሓሓዝ ይደሊ እዩ። ብመንፈስ ሓደ ክንከውን፣ ንኣምላኽ ከነምልኽ፣ እዛ መዓልቲ እዚኣ ናይ ምምላኽ ግዜ ክትከውን፣ ልብና ብኻልእ ነገር ከይውሰድ። ሕማም ንድሕሪት ክስሕበና ክእል እዩ፣ ነገራት ንድሕሪት ክስሕቡና ክእል እዮም፣ ግን ከይነፍቅደሎም ሓይሊ ኣለና። እቲ ውሽጥና ዘሎ መንፈስ ቅዱስ ብርታዕና ከም ዝኾነስ ክንእመኑ። ኣብኡ እንድሕር ተኣሚንና እግዚኣብሔር ኣምላኽ ኩሉ ሳዕ እሙን እዩ። ንመን እዩ? ንዓና ኣይኮነን ዝኣምን፣ ነቲ ንልምኖ ጸሎት ኣይኮነን ዝኣምን፣ ነቲ እሱ ዝተዛረቦ፣ ነቲ እሱ ዝሃበና ተስፋ፣ ንቃሉ እምን ስለ ዝኾነ እግዚኣብሔር ኣምላኽ ይኽእል እዩ። ወዶ እግዚኣብሔር ኣምላኽ ይኽእል እዩ። ንሰብ ደይከኣሎ ንእግዚኣብሔር ይከኣሎ እዩ። ነዚ ቃል እዚ እንድሕር ሒዝና ተስፋና ውሽጥና እንዳዓበየ እንዳዓበየ ዝኸይድ፣ ኣብ ነገራት ኣይንውከልን። እግዚኣብሔር ኣምላኽ ዝተመስገነ ይኹን። በዚ ቃል እዚ ክንጽሊ ኣይኮንኩን ደልየ፣ ግን ከነዘኻክርዋ ንነብስና ኩሉ ሳዕ ክነዘኻኽር። እግዚኣብሔር ኣምላኽ ይመስገን። ናብ መተን ባህታ ክኣቱ ናብቲ ዝቕጽል መደባትና ቅድሚ ምኻድና፣ ሰንበት ሰዓት 10 ጸሎት ክጅመር እዩ። እግዚኣብሔር ኣምላኽ ይባረኩም። ናይ ጸሎት ሰባት ኣብዚ መጺእኩም ቅድሚ ሰዓት 10 ማዕጾ ከፊትኩም ምስ መንፈስ ቅዱስ ደው ኢልኩም ትጽበዩና ዘለኹም፣ ኩላህና ድማ ነዚ መንፈስ እዚ ከይነጉህዮ ምእንታን ብጸሎት እግዚኣብሔር ዝደለየና እንድሕር ኮይኑ ምላሽና ኣብታ ጸሎት ግዜ ድህበና ክኸውን ይኽእል እዩ እሞኒ ሰዓትና ክነኽብር። እግዚኣብሔር ጥራሕ እዩ ግዜ ደይውስኖ፣ ዘመናትን ግዜን ደይውስኖ እግዚኣብሔር ጥራሕ እዩ። ንሕና ግን ካብ ንውለድ ጀሚርና ክሳብ ንመውት ግዜ ኣለና፣ መጀመርያ ኣለና፣ መወዳእታ እውን ኣለና። ነዚ ኢና ብስርዓት ክንከይድ እግዚኣብሔር ኣምላኽ ዝደልየና። ሰንበት ናይ እግዚኣብሔር ግዜ ኢልና መዲብናያ እንድሕር ኮይና በታ እግዚኣብሔር ዝሃበና ግዜ ሓይልና ኣበርቲዕና ክንመጽእ ሰዓት 10 እንተኽኢልና። ዘይከኣል ነገር ክኸውን ይኽእል እዩ። ንዑ ይኮንኩን ዝብል ዘለኹ ግን ስጋ ዝውጥጠና ከይንኸውን፣ ነብስና ንድሕሪት ትስሕበና ከይትኸውን፣ ከምቲ ቃል ኣምላኽ ዝበለና ኩሉ ሳዕ ምልስ ክንብል፣ መንፈስና በርቲዕናስ ዋይ ሰዓት 10 በያ ትጅምር ኢልና ሰዓት 10 ንኸነርክብ ንርእስና ከነተባብዓ ደሊ። ረቡዕን ከምኣ፣ ረቡዕ ድማ ሰዓት 6ን ፈረቓን ክንጅምር ኢና፣ ሰዓት 8 ክንውድእ ኢና። ሊሚትድ ታይም እዩ ዘለና። ሎሚ ዝተነገረኒ ነገር ኣሎ። ሰዓት 8ን ፈረቓን ካንሸሎ ክዓጽዉ ደልዩ ኣለዉ። ኣብዚ ከም ትፈልጥዎ እዚ ካንሸሎ ናህና ኣይኮነን። እግዚኣብሔር ኣምላኽ ይባረኮም። ብሓርነት ከነምልኽ ነዚ ቦታ እዚ ድሃቡና ናይ ትሪኒቲ ቸርች። ከምቲ ንሳቶም ድሃቡና ድማ ንሕና እውን ክንምለኽ ክንክእል ኣለና። ከምቲ ንሳቶም ዝሰርዕዎ ስርዓት ክንከይድ። ሕጂ ቀልጢፍና እንድሕር ጀሚርና ቀልጢፍና ክንውድእ ኢና። እታ መደባትና 6 ጀሚርና 8 ተበዝሐ 8:15 ክንውድእ እዩ እቲ ሓሳብና። ኣብዚ እንድሕር ርእስና ቋጺርናያስ ይኸውን እዩ ወዶ ንረብስና ኩሉ ሳዕ ከነበርትዓ። ሰዓት 8:15 ኣቢልና እንድሕር ወዲእና ተደንጎና ማለት እዩ። ሰዓት 8:15 ንሳቶም ካንሸሎ ክዓጽዉ ክእሉ እዮም። እሞኒ ነዚ ኣብ ርእስና ከነቋጽራ ሓድሽ ዝመጸና መልእኽቲ ስለ ዝኾነ እዩ። ሕድሪ ክብለኩም እደሊ። ምስ ኣተሓሕዝ ኣቢለ ካብ ፌብርዋሪ 28 ማለት እዛ ትመጽእ ደላ ረቡዕ ኣይኮነትን፣ እታ ትቕጽል ደላ ረቡዕ ኣብ ጸሎት ጥራሕ ግዜ ከይኮነስ ቤተ ክርስቲያን ተኸታታሊ ትምህርቲ ዝሓዘቶ ስለ ደላ፣ ቁሩብ ደቃይቕ ናብ ቃል ኣምላኽ ክንከይድ ኢና፣ ኣብ ትምህርቲ ማለት እዩ። 6:30 ክንጅምር ኢና ጸሎት። እንተበዝሐ ተጸሎት ስጋዕ 7:30 ክንገብራ እሞኒ ብድሕሪኡ ንቃል ኣምላኽ ከምቲ ድሓዝናዮ መደብ ወይ ንቅድሚት ወይ ንድሕሪት ክንገብራ ንኽእል ኢና። ተወሓደ ተወሓደ ግን ሓንቲ ረቡዕ ብ28 ክንጅምር ኢና። ክንደይ ረቡዕ ከም ድወስደልና ኣይንፈልጥን፣ ግን ብኡ ክንቅጽል ንኸውን ኢና። ከምቲ መንፈስ ኣምላኽ ኣብ ልብና ዘቐመጦ፣ ከምቲ ድርኺት መንፈስ ቅዱስ ማለት እዩ፣ ተዳሊና ክንመጽእ። ክንዳሎ ክብል ከለኹ ብግዜ ክንዳሎ፣ ቀልጢፍና ክንመጽእ፣ ኩሉ ነገር ከይሕልፈና። ካልእ ትምህርቲ ስለ ድኾነ ኖት ክንወስድ ከተባብዓኩም እደሊ። ኖት ንወስደሉ ነገር ክንሕዝ። ሳልሳይ ነገር ሬዲ ክንከውን። ንሕና መንፈስና ሬዲ ተደይ ኮይኑ፣ እቲ ትምህርቲ ክኸይድ እዩ፣ ግን ንሕና ሬዲ ኣይኮናን። እሞኒ ኣጆኹም ክብለኩም እደሊ፣ ከተባብዓኩም ኩልኹም ክትመጹ ዝጥዕመኩም ሰባት። እግዚኣብሔር ኣምላኽ ይባረኩም። እታ ናይ ረቡዕ ከምዚኣ ትመስል። ካልእ እግዚኣብሔር ኣምላኽ ድማ ረዲእና ኮንፈረንስ ነዳልው ኣለና። ዝሓለፈ ሰንበት ተነጊራ ነራ፣ ብዙሕ ኣይተሰምዐን፣ ግን ክንጠቅዖ ኢና ኣብቲ ሜድያ፣ ኣብቲ ናይ ቫይበር መልእኽትና። ብኣፕሪል 19 ዓርቢ እያ ትጅምር ክሳብ ሰንበት ኮንፈረንስ ኣለና። ኣብዚ ጋሻ ዓዲምና ኣለና። ኩላህና ዕረፍቲ ንሓትት እንድሕር ኮይንናስ ኣቐዲምና ክንሓስበሉ። ምክንያቱም ኣብ ስራሕ ዘለና ሰባት ከም ድላይና ክንመጽእ ኣይንኽእል ኢና። ግን ኣቐዲምና ዕረፍቲ እንድሕር መሊእና ክህቡና ስለ ዝኽእሉ። ኣፕሪል 19 up to April 21። ነዛ መዓልቲ እዚኣ ኣብ ልብኹም ሓዝዋ። እግዚኣብሔር ኣምላኽ ይባረኩም። ካልእ መተንባሕታ፣ እዛ ፕሌይግራውንድ በዚኣ ደላ ትፈልጥዋ ዲኹም? ናይ ቆልዑ መጻወቲት ናይቲ ቤተ ክርስቲያን ንብረት ኣይኮነትን። ሕጂ ንኻልኦት ቴሌፎን ሂቦማ እዮም። ኣብኡ ደቅና ከይዶም ከይጻወቱ ንገርዎም ኢሎምና ኣለዉ። ባህ ደይብል እኳ እንተኾነ፣ ቆልዑ እዮም፣ ኣብ ድላዮም ከይዶም ክጻወቱ ይደልዮም። ከም ጽምብላሊዕ እዮም ቆልዑ። ሓድሽ ነገር ክርእዩ ከለዉ፣ ዕምባባ ክርእዩ ከለዉ ወይ መብራህቲ ክርእዩ ከለዉ ናብኡ እዮም ዝቕውዩ። ንሕና ድማ ሓላፍነት ኣለና ክንዕቅቦም፣ ክንነግሮም፣ ክንሪኦም። ስለዚ እታ ንብረት እዚኣ ናትና ኣይኮነትን፣ ናይ ትሪኒቲ እውን ኣይኮነትን። ሕጂ ንኻልእ ኣሕሊፎም ስለ ድሃብዋ ኣብኡ ከይከዱ እሞ ከይጻወቱ ኢሎም ከሊኦምና ኣለዉ። ምስ ኣተሓሕዛ ኣቢለ ሰንበት እሳቶም 12 እዮም ዝዓጽዉ። ካብ 12 ጀሚሩ ዘሎ ሰዓት ናይ ደቅኹም ሓላፍነት ንስኻትኩም ኢኹም ትወስዱ ኢሎምና ኣለዉ። ደገ ወፂኦም ዝፃወቱ እዮም ቆልዑ። ብኡ ገሮም ከይጠፍኡን ምናዳ ቆልዑ ዘለኩም፣ ንኣሽቱ ቆልዑ ዘለኩም፣ እዚ ሓላፍነት እዚ ክትወስዱ ክነግረኩም ደሊ። ምስ ኣተሓሒዘ ኩዕሶ ዝፃወቱ እዮም ቆልዑ። ቤትሮ ከይስበር ኢሎምና ኣለዉ እሞ፣ እንድሕር ተኻኢሉስ ኣብዛ ካንሸሎ ክፃወቱ ከለዉ ኩዕሶ ከይፃወቱ። ኣብ ደገ እንድሕር ኮይኖም ድሪኦም ሰብ እንድሕር ሃልዩ ግን ኣብቲ ማኪና ደላቶ ቦታ ቀስ ኢሎም ተጠንቂቖም፣ ኣብኡ እውን መካይን ኣለዋ፣ ከይስበራ፣ መኻይን ከይሃርሞም እንዳረኣና ማለት እዩ። ተድከኣል ኩዕሶ ተደይፃወቱ ክንክልክሎም፣ ክንምዕዶም፣ ክንሪኦም ማለት እዩ። እቲ ሓላፍነት ኣብ ቆልዑ ኣይኮነን፣ ኣባና እዩ። ጽምብላሊዕ ክትርኢ ከላ ዕምባባ ክትዓርፍ እያ ናብኡ ትኸይድ። ተወልዐ ሽምዓ እንድሕር ሒዛ ርእያ ድማ ናብኡ እያ ትኸይድ። ወነ ከይትጥበስ መን እዩ ክኸልኣ ዘለዎ? ካልእ ሰብ እዩ። ንሕና ድማ ደቅና ከምኡ እዩ። ልቦም ንጹህ እዩ። እቲ ደጥፍእ ነገር ኣይፈልጥዎን ክኾኑ ይኽእሉ እዮም። ንሕና ግን ክንኣልዮም ናይ ግድን ክነግረኩም ደሊ። እዚአን ዘለዋና መተንባህታ፣ ምናልባት ድረሳዕክዎ ተልዩ። በቃ እዚአን ዘለዋና መተንባህታ ኣብ ልብኹም ኣቋጽርዎ። ሕጂ ናብ መባእን ናብ ዕሽርን ንኸደሉ ግዜ እዩ። እግዚኣብሔር ኣምላኽ ድማ ብጸሎት፣ ብኣምልኾ፣ ብኹሉ ነገርና ኣፍሲስና ባሪኽናዮ ኢና። ሕጂ ድማ ብዕሽርናን ብመባእናን ንእግዚኣብሔር ነኽብረሉ ግዜ እዩ። ሪሻ ነጂ ዶ ክትመጺ? እግዚኣብሔር ኣምላኽ ይባርኽኪ። ወዶ ዝሓዝናዮ ብኢድና ሒዝና ምስ እግዚኣብሔር ኮይና እዚ ግዜ ክበኢ። ሓዝናዮ ናይ ፍቕሪ ህያብ ጸሊ። እግዚኣብሔር ኣቦ ነመስግነካ ኣለና። ኣብቲ ድቕድቕ ጸልማት ናብ ዘገርም ብርሃን እቲ ሓደ ወድኻ የሱስ ክርስቶስ ስለ ዘሳገርካና ነኽብረካ ኣለና። ካብዚ ጸልማት፣ ካብዚ ሞት እዚ ንስኻ ኣምላኽ ሓቂ በይንኻ ኢኻ ከተድሕነና ክኢልካ እሞ ደጊምና ክብሪ ንህበካ ኣለና። ስለ ኩሉ ፍቕርኻ ንባርኸካ ኣለና። ሕጂ ድማ እግዚኣብሔር ኣቦ ካብቲ ዝሃብካና ሒዝና መጺና ኣለና እሞ ነዚ ንዕዮ ወንጌል ክውዕል ጎይታ ክትባርኾ ብሽም የሱስ ይጽሊ። ነቶም ንዕኡ ዘመሓድርዎ ሰባት ድማ እግዚኣብሔር ኣቦይ ጥበብን ምስትውዓልን ክትህቦም ብሽም የሱስ ይጽሊ። ነቶም ዕሽሮምን መብኦምን ዝህቡ ድማ እግዚኣብሔር ንኹሎም ንዘለዎምን ንዘይብሎምን እግዚኣብሔር ኣቦ ክትባርኾም ብሽም የሱስ። ክሳዕ መወዳእታ ድማ እሙናት ኮይኖም ጎይታ ኣብ ቤትካ ክርከቡ ብሽም የሱስ ይጽሊ። ኣሜን። ከማኻ ገይሩ የለን ዝእምኖ ልበይ፣ ሓለፋ ኣሎካ ኣብ ህይወተይ። ከማኻ ገይሩ የለን ዝእምኖ ልበይ፣ ተጸጊዐካ ሓፊረ ኣይፈልጥን፣ ተወኪለካ ሰጊረ ኣይፈልጥን። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእምኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእምኖ ልበይ። ተጸጊዐካ ሓፊረ ኣይፈልጥን፣ ተወኪለካ ሰጊረ ኣይፈልጥን። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። ሓለፋ ኣሎካ ኣብ ህይወተይ፣ ከማኻ ስም ኣምላኽና ዝተባረኸ ይኹን። ወዶ ሕጂ ድማ ናይ ቃል ኣምላኽ ግዜ እዩ ዝህልወና። ቃል ኣምላኽ ሒዝልና ዝመጽእ ሓውና ኣማን እዩ። ልብና መንፈስና ኩሉ ተዳልዩ ንእግዚኣብሔር ክሰምዕ። ብስም እግዚኣብሔር ድመጽእ ብፁዕ እዩ ይብል። እግዚኣብሔር ኣምላኽ ዝተባረኸ ይኹን። ካብኡ ዘይኮነስ ካብ እግዚኣብሔር ድኾነ ከካፍለና መንፈስ ቅዱስን ኣማንን ነጁ መጺኦም ክዛረቡና እዮም። እግዚኣብሔር ኣምላኽ ብኡ ገሩ ዝዛረቦ ቃል ድማ ንመንፈስና ህይወት ክኸውን፣ ንስጋና ድማ ዘጥዒ ክኸውን በዚ ግዜ እዚ ኣሕሊፈ እህብ ኣለኹ። እግዚኣብሔር ኣምላኽ ዝተባረኸ ይኹን። ጎይታ ይባረኽ። እግዚኣብሔር ይባረኽ። ንኹሉ ነገር ዝገበርለና ዘሎ ኣምላኽ ሽሙ ይባረኽ። በዚኣ መዓልቲ ምሳኹም ኮይነ ገበታ ኣምላኽ ክካፈል ከለኹ ከመይ ደስ ይብለኒ ማለት እዩ። እዚ ዓብዪ ዕድል እዩ። ናይ ብሓቂ ኣነ ቀደም ናይ ጎይታ ኣምላኽ ክትዛረብ ኢኻ ዝብለኒ ሰብ ኣይኣመንኩን ነይረ። ግን ጎይታ ዓላማ ኣለዎ። ኩሉ እቲ ተኸኣለና መንገዲ ንጎይታ ክንኣገልግሎ ጎይታ ይደሊ እዩ። ስለዚ ብጣዕሚ ብደስታን ብምንቅጥቃጥን እየ ኣብዚ መድረክ ዝወፅእ። እግዚኣብሔር የተባረኸ እዩ። መዘምራን ኣምላኽ ይባረኩም። ሓፍትና ኣርያም ኣጸልያትና ኣምላኽ ይባረኩም። ቆልዑት ድማ ኣምላኽ ይባረኩም። ናይ ብሓቂ መንገዲ ንርእዮም ኢና፣ ካብቲ መንገዲ ድማ ኣይወፁን እዮም። ተወፁም ድማ ክምለሶም እዩ። ጎይታ እሙን እዩ። እግዚኣብሔር ይባረኽ። ናይ ናይ ሎሚ ምሳኻትኩም ቃል ዝካፈል ጎይታ ዘምሃረኒ እታ ኣርእስታ እንታይ ትብል? ብዘይ ምፍሳስ ደም እውን ይቕሬታ የልቦን ዝብል። እግዚኣብሔር ይባረክ። እታ ናይ ቃል ኣምላኽ ክፍልና ዕብራውያን 9:22 እያ። ብናይ ቀድሞ ትግርኛ ክነንብቦ ከለና፣ ብዘይ ምፍሳስ ደም እውን ይቕሬታ ኣይኸውንን እዩ ዝብል። ብቲ ሓድሽ ትርጉም ክንሪኦ ከለና፣ ብዘይ ምፍሳስ ደም እውን ስርየት ሓጢኣት የለን። ብእንግሊዝኛ ርእየዮ ኣለኹ፣ "Without shedding of blood is no remission" እዩ ዝብል። ብኣማርኛም ከይደ ርእየዮ ኣለኹ፣ ደም ሳይፈስስ ስርየት የለን ኢሉ። ክንጽሊ። ኣቦ፣ ንባርኸካ ኣለና፣ ነመስግነካ ኣለና፣ ብኩሉ ነገር ሽምካ ከፍ ይበል ኣቦ። እዚ መኣዲ ኣምላኽ እዩ። ብመንፈስካ ጌርካ ምስትውዓል ክትህበና፣ ቃልካ ክትገልጸልና፣ ከተምህረና ኣቦ፣ ብወድኻ ብኢየሱስ ሽም ንጽሊ። ኣቦ፣ ምስትውዓል ሃበና። እዚ ቃል እንታይ ከም ዝብል ግለጸልና መንፈስ ቅዱስ። ኣቦ፣ ብነገር ኩሉ ተባረኽ። ህይወትና ዝቕይር ቃል ናብ ውሽጥና ኣትዩ ህይወትና ክቕይር፣ ናትና ቀይሩ ድማ ንሰብ ህይወት ወንጌል ክንምስክር ሓይሊ ትህበና ንጽሊ ኣለና። ብኩሉ ነገር ሽምካ ይኽበር። ብኢየሱስ ስም ኣሜን። እግዚኣብሔር ይባረኽ። ሓደ ዓቢ ናይ ኣምላኽ ሰብ ናይ ሰለስተ ዓያሹ ሰባት ታሪኽ ኣንቢበ፣ ብኡ እየ ዝጀምር። ሰለስተ ሰባት እዮም፣ ዝተፈላለዩ ሰባት እዮም። ናይ መጀመርያ ሰብ ወታደር እዩ። እዚ ወታደር ዓብዪ ጦርነት ውስጥ ኣትዩ ተወጊኡ፣ ኣካላቱ ቆሲሉ፣ ደም ይፈስስ ኣሎ። ካብቲ ሒዞሞ ኣውፂኦሞ ናብቲ ዶክተር ወሲዶሞ ክሕክምዎ ከለዉ እቲ ወታደር እንታይ ይብል? "ቅድሚ ምሕካምካ እንታይ ዓይነት ጥይት ከም ዝሃረመኒ ንገረኒ። ካበይ እዩ እቲ ጥይት መፂኡ? ካበይ እዩ ክጎድኣኒ ክዱ?" ኢሉ። እቲ ዶክተር፣ "ነብስኻ ከድሕነካ ዲኻ ትደሊ ወይስ እሱ ተመራሚረ መልስ ከምፅኣልካ ይደሊ?" "ኖ፣ ኖ፣ ኖ፣ ንገረኒ፣ ካበይ እዩ እቲ ጥይት መፂኡ?" እቲ ሰብኣይ እቲ ሕትኡ ጌጋ ሕቶ እዩ። "ነብሰይ ኣድሕነኒ፣ ከመይ ጌርካ ተድሕነኒ?" ኢሉ ክሓትት ይግብኡ ነይሩ እምበር ናይ ዘይኮነ ሕቶ ሓትት ዓሻ ሰብ እዩ። እቲ ካልእ ድማ ዓቢ መርከብ ኣብ ዓቢ ባሕሪ ትኸይድ፣ ዓቢ ማዕበል መፂኡ፣ እታ መርከብ ድማ ዓቢ ዕንወት ይገጥማ ኣሎ። ትናወፅ ኣላ፣ ትሰምጥ ኣላ። ካፕቴን ኣበሎ፣ መራሒ ኣበሎ ክበሃል ከሎ፣ እቲ ካፕቴን ኣብቲ ኦፊሱ ኣትዩ ማፕታት ይገላበጥ። እንታይ እዩ ሕቱ? እዚ ኣውሎ ንፋስ፣ እዚ ደበሎ ካበይ መፅዩ? ካበይ መፅዩ? ብሰሜን ድዩ መፅዩ ወይስ ብካልእ መፅዩ? ይመራመር። ሰባት እኮ ይጠፉ ኣሎ። ሰባት እኮ ምርሒት ይደልዩ ኣሎ። እዚ ሕቶ ትክክለኛ ሕቶ ኣይኮነ። ዓሻ ሰብ እዩ። ሳልሳይ ድማ ብሓጢኣት ተመሊኡ ዘሎ ሰብ ክመውት ንእሽተይ ተሪፍዎ ከሎ ንስሓ ኣትዩ ምስ ኣምላኽ ምዕራቕ ክግብኦ ከሎ ክፍኣት ካበይ መፅዩ ይመራመር። ክፍኣት ካበይ መፅዩ? ክፍኣት ካበይ መፅዩ እንዳበለ ይመራመር። እዚኦም ሰለስተ ዓሻታት እዮም። እቲ ሕቶኦም ብኣግባቡ ኣይሓተትዎም። እቲ ኣብ መጨረሻ ግዜ ንሓቶ ነገር ጠቃሚ ዝኾነ ሕቶ ክኸውን ኣለዎ። መፂኣትለኝ። እዚኣቶም ሰለስተ ዓሻታት ክሓትዎ ዝግባእ ነይሩ። እንዳሞቱ ኣብ ቀረባ ከለዉ ቅድሚ ፍርዲ ምኻዶም ነይሩ። ብምንታይ ክድሕን ይግባእ? መድሃኒ እንታይ እዩ ኢሎም ክሓቱ ነይርዎም። ኣብቲ መጽሓፍ ቅዱስ ከይድና ድሕሪ ርኢናዮ ሓደ ምሳሌ ክሕበኩም። ሎጥ ካብ ሶዶም ጎሞራ ክወፅእ ከሎ ናቱ ሕቶ፣ እዋይ ኣምላኽ ከመይ ገይሩ፣ ከመይ ዓይነት ሓዊ እዩ ዝሰደላ ዘሎ ኢሉ ክመራመር ኣይግብኦን እዩ። ውፃእ ክበሃል ከሎ ወፂኡ ምውፃእ እዩ ግዲኡ ነይሩ። ዘይወፅእ ነይሩ። ኣይ ኣብኡ ተሪፉ ኣምላኽ እንታይ ዓይነት ሓዊ እዩ ከምፅእ፣ ብምንታይ ዓይነት እዩ ከጠፍኣ ኢሉ ኣብኡ ኮፍ ኢሉ ኣይተረፈን። ግን ነቲ ፅዋዕ ተቐቢሉ ወፂኡ ማለት እዩ። ዓሻ ኣይኮነን ሎጥ። ብዚአን ምሳሌታት ጀሚረ ኣለኹ። እግዚኣብሔር ይባረኽ። ብደም ብዘይ ምፍሳስ ደም እውን ስርየት የለን። ኣይ ብሓቂ፣ እዚ ሕቶ ሓድሽ ሕቶ ኣይኮነን። ኣብ ዕብራውያን ንረኽቦ ቃል ናይ ዕብራውያን ሰባት ጥራሕ ኣይኮነን፣ ናይ ኩልና እዩ። ናይ ኣሕዛብም እዩ፣ ንዓና እዩ፣ ናይ ኩሉ እዩ። ኣይሁድ ብሕጎም እቲ ናይ ጎይታ ዝሃቦም ነገር ንክትግብሩ ደም ክፈስስ ነይርዎ። ኣምላኽ ሕጊ ሂብዎም፣ ነቲ ሕጊ ጸጽንዖ ብምፍሳስ ደም እዩ። እንደገና ኣብ ኤደን ገነት እንድሕር ርኢና ቅድሚኡ ማለት እዩ፣ ኣምላኽ ወዲቖም ዝነበሩ ሰባት በደበሎ እዩ ከዲንዎም። ደም ምፍሳስ እዚ ካብ ብሉይ ኪዳን ዝመጸ ናይ ኣምላኽ ኣሰራርሓ እዩ። እዚ ዘላለማዊ ዝኾነ ቃል እዩ። ኣብ መጽሓፍ ቅዱስ ኩሉ እንድሕር ርኢና ደም ከይፈሰሰ ናይ ሓጢኣት ስርየት የለን። ናይ ግዲ ናይ ቀድሞ ኪዳን ዝጸንዐ ብደም እዩ። ሓድሽም ኪዳን ድማ ዝጸንዕ ብደም እዩ። ኣረማውያን እንኳን ከይተረፉ ነዚ ኮፒ ገይሮም ቃል ኪዳን ከእትዉ ከለዉ ደም ኣፍሲሶም እዮም ቃል ኪዳን ዘእትዉ። ብጣዕሚ ትርጉም ስለ ዘለዎ ማለት እዩ። እቲ መንፈሳዊ ሓቂ ድማ ኣምላኽ ዝደንገገልና ዝነገረና በቃ እዚ እዩ። እዚ መንፈሳዊ ሓቂ እዩ። ብዘይ ደም ምፍሳስ ስርየት የለን። እሞ እንታይ ማለት እዩ ደም ምፍሳስ? እንታይ ማለት እዩ? ሓደ ሓደ ግዜ ደም ክንብል ከለና በቃ ኣማኒ ዘይኮነ ሰብ ብጣዕሚ ክስተይ ይኸውን፣ ግር ይብሉ። ደም እንታይ? ደም እኮ ብጣዕሚ ክትሪኦም ከለኻ ዘውድቐካ፣ ፌንት ዝገብረካ ነገር እኮ እዩ ብጣዕሚ። እና እንታይ ይኹን ብደም ደም ደም ትብሉ ይብሉ። ሓድሽ ኪዳን ብደም እዩ ጸኒዑ። እቲ ዝጸንዖ ደም ድማ ናይ ብሓቂ ብኣጉል እምነት ከይኮነ፣ እንደገና ድማ እቲ ደም ዘፍሰሶ መን ከም ዝኾነ ድማ ክንርኢ ኣለና። ናይ ጎይታ ሓቂ ደም ንምንታይ መስለኩም ብጣዕሚ ሓይል ዘለዎ? ኣብቲ ደም ህይወት ስለ ዘሎ እዩ። ኣብ ጎይታ ኢየሱስ ናይ ሓድሽ ኪዳን ደም ዝሃበ ሙሉእ ሰብ ሙሉእ ኣምላኽ እዩ። እና እዚ ደም፣ እቲ ደም ኣይኮነን ንዓና ርክብ፣ እቲ ተገበረ ህይወት ምፍሳሱ፣ ናይ ኢየሱስ ክርስቶስ ህይወቱ ምሃቡ እዩ ንዓና ትርጉም ዝህበና። ኢየሱስ ነቲ ደም ኣፍሲሱ ህይወቱ ሂቡና። እዚ ህይወት ድማ ትርጉም ኣለዎ፣ ብጣዕሚ ትርጉም ኣለዎ። ዓብዪ ቃል ኪዳናት ብደም እዩ ዝኸውን፣ ናይ ብሉይ ኪዳን ናይ ሓድሽ ኪዳን። ሕጂ ከምዚ ተዛረብናዮ፣ እዚ ናይ ክርስትና ዶክትሪን እዩ፣ በቃ መሰረትና እዩ በቃ። ኣብቲ ደም፣ ኣብቲ መስዋእቲ ህይወትን ሞትን ኢየሱስ ክርስቶስ ሂቡ እዩ ንዓና ዝዓደገና። ዓብዪ መስዋእቲ እዩ ተገይሩ። እና ብዙሕ ሰባት ኣብቲ መስቀል ተሰቒሎም እዮም። እስራኤላውያን ብሮማውያን ብጣዕሚ ብዙሕ ብታሪክ ርኢና፣ ኣብ መጽሓፍ ቅዱስ ኣይተጻሓፈናን፣ ግን ብታሪክ ርኢና የሱስ ክርስቶስና እቶም ክልተ ሰባት ኣይኮኑ ናይ መጀመርያ ተሰቒሎም። ኣብኡ ብዙሕ ኣሽሓት ተሰቒሎም ኣብ ቅድሚኡ። እሞ እዚ ደም ፍሉይ ዝገብሮ እንታይ እዩ? እዚ ደም ፍሉይ ዝገብሮ ብነቢያት ብቅዱሳን መጽሓፍታት ተነጊሩና ዝነበረ ናይ እግዚኣብሔር ቃል እዩ። እዚ እዩ መድሃኒት ንኹሉ ዓለም ኢሉ ተነገረልና ስለ ዝኾነ እዩ ፍሉይ ዘበሎ። ኢየሱስ ክርስቶስ መሲሕ እዩ፣ መንጎኛ እዩ፣ ናይ እግዚኣብሔር ወዲ እዩ፣ እግዚኣብሔር ወልድ እዩ። እዚ ኩሉ እዩ ንናይ ክርስቶስ ሞት ፍሉይ ዘብሎ እምበር ብዙሕ ሰባት መይቶም ኣለዉ። እንደገና የሱስ ክመውት ከሎ ኣብ ጸጋምን የማንን ዝነበሩ ሰባት ነይሩ። ናታቶም ሞት ንዓና ምንም ኣይገብረልና። ንምንታይ? ከም የሱስ ፍሉያት ኣይነበሩም። የሱስ ጥራሕ እዩ ፍሉይ ዝነበረ። ናይ የሱስ ሞት ዝቕይር ሓይሊ ዘለዎ፣ ናይ ህይወት ዝቕይር፣ ስጋብ ሕጂ ሰባት ዝቕየሩሉ፣ ህይወቶም መንገዲ ዝትረክብ፣ እዚ ደም ዝፈሰሰ ሓጢኣትና ዝስተሰርየልና፣ እንደገና እቲ ሕፍረትና ዘወገደሉ ደም እዩ። ብጣዕሚ ክቡር ዝኾነ ደም እዩ ናይ ኢየሱስ ክርስቶስ። ናይ ኢየሱስ ክርስቶስ ስቃይ ክንሪኦ ከለና ብጣዕሚ ብጣዕሚ ኣሰቃቂ እዩ። ኣላጊጾምሉ፣ ተፊኦምሉ፣ ብዘይ ፍትሓዊ ገሪፎሞ፣ ኣቑሲሎሞ፣ እሾኽ ኣኽሊል ጎንግኖሞ፣ ኣብ ገጹ፣ ኣብ ሕቆ፣ ኣብ ኩሉ ደም ዘይፈሰ ቦታ የለን። ኣብ መስቀል ድማ ተሸንኪሮም። ስለምንታይ? ብዘይ ምፍሳስ ደሙን ስርየት ሓጢኣት ስለ ዘየለ እዩ። ሰባት ይሓቱ፣ በቃ እዚ ጥራሕ እዩ መንገዲ? በቃ እዚ ጥራሕ እዩ መንገዲ? ኖ፣ እዚማ ፌር ኣይኮነን፣ ኣግባብ ኣይኮነን ይብሉ። እሞ ኣምላኽ ደንጊግዎ ኣሎ። እዚ ሓቂ ኣምላኽ እዩ፣ መለኮታዊ ዝኾነ ቃል እዩ። እሞ ኣምላኽ ዕሽሽ ክብል ኣይክእልን እዩ። ሓጢኣት ክኸፈል ኣለዎ። ናይ ብሓቂ ንሰባት እዚ ከይኣምኑ ናታቶም መድሓኒ በቃ ይነጽግዎ በቃ። ናይ ብሓቂ ሰባት ብዙሕ ምኽንያት የቕርቡ። እሞ ኣነ ብዙሕ እኮ ንሰብ ዘገልገልኩ ሰብ እየ። እቲ ቃል እንታይ ይብል? ብዘይ ምፍሳስ ደም ስርየት የለን። ኣነ ብዙሕ ናይ ሃይማኖት ስራሕ ሰርሐ፣ ናይ ጎይታ ነገር ሰርሐ። እቲ ቃል ንጹር እዩ። ብዘይ ምፍሳስ ደም ስርየት የለን፣ ሓጢኣት ኣይግበርን። ነፍሰይ ካህን ምስ ሞትኩ ካህን እኮ ጸልዮም ነፍሰይ ከምልሱሉ ይኽእሉ። ብዘይ ምፍሳስ ደም ስርየት ሓጢኣት የለን እዩ ዝብል። እሞ ካልእ ተስፋ ኣሎ? መጽሓፍ ቅዱስ ዝህበና ተስፋ ኣሎ? መጽሓፍ ቅዱስ ንጹር ንጹር እዩ። ነቲ ቃል ክንሪኦ ከለና ኣውንታዊን ኣሉታዊን ኣለዎ። እቲ ኣውንታዊ እንታይ ይብል? ብዘይ ምፍሳስ ደም ስርየት የለን። እዚ ኔጌቲቭ እዩ። በቃ ደም እንድሕር ዘይፈሰ ምንም ስርየት የለን። እዚ እቲ ቃል ቀጥታ እዩ። ምንም ኤክሰፕሽን ይበሃል ብእንግሊዝኛ። ምንም እንድሕር እዚ ገቢርካ እዚ ክኾነልካ እዩ ኣይብልን እዩ። በቃ ጽሩይ ዝኾነ ቃል እዩ። በቃ ብዘይ ምፍሳስ ደም ስርየት ሓጢኣት የለን። ኩሉ ነገር ክንሞክር፣ ኩሉ ነገር ክንጽዕር፣ ኩሉ ነገር ንኽእል፣ ዜርና ዜርና ኣብዚኣ ቃል ኢና ንምጽእ። እዚ ቃል ድማ ኣድማሳዊ እዩ። ንድኻታት ኣይብል፣ ንሓብታማት ኣይብል፣ ንምሁራት ኣይብል፣ ንዘይተማሃሩ ኣይብል፣ ንኹሉ ዘጠቓለለ በቃ። ኩሎም ነዚኣ ክኣምንዎ ኣለዎም። በቃ ማዕረ ዝገብር ወንጌል እዩ። ብጣዕሚ ዝገርም እኮ። እንደገና ድማ እዚ ቃል ዘላለማዊ እዩ። በቃ ግዜ ዘይግድቦ። ናይ ሎሚ 2000 ዓመት the same እዩ። ሕጅም ሓቂ እዩ። እንደገና ደግሞ ንወደፊቱም ሓቂ እዩ። በቃ እሞ እንታይ ኮይኑ እቲ መስዋዕቲ ምስ ተገበረ፣ እቲ መስዋዕቲ ምስ ተወደአ፣ ምስ ጎይታ ነፍሱ ምስ ሓለፈ፣ እግዚኣብሔር ኣብ በዚ መስዋዕቲ ተሓጒሱ። እዚ ብቑዕ እዩ። ሃሌሉያ። እቲ መረጋጋጺና ድማ ባዶ ዝኾነ መቃብር፣ ጎይታ ተንሲኡ ኣሎ። ናይ ብሓቂ። እቲ መቃብር ባዶ እዩ። ዕዳና ተኸፊሉ፣ ሓጢኣትና ተሰሪዙልና፣ ስርየትም ረኺብና ኣሎ። እዚ ዝገበረ ንሓጢኣተኛታት ከማይን ከማኹም። ብባዕሉ ክጽድቕ ዝሞክር ሰብ ወይ ብሃይማኖት ክጽድቕ ዝፍትን ሰብ ኣይኮነን። እንድሕር ሓደ ሰብ መድሓኒት ዘየድልዮ እንድሕር ኮይኑ፣ መድሓኒት ኣየድልዮን እዩ። ከምቶም ዓሻታት እዮም ማለት እዩ። ግን መድሓኒት የድልየና ኢና ኢልና ብእምነት ተቐበልናዮ። እዚ ዓቢ መንፈሳዊ ሓቂ እዩ። ጎይታ ዓብዪ ነገር እዩ ገይሩልና። ብዚ ብተወደአ ስራሕ እምነትና ኣብኡ ክጸንዕ እዩ ዝደሊ። ብኻልእ መንገዲ ነይሩ ተኾነ፣ ናይ ብሓቂ ጎይታ ምነገረና ነይሩ። ጎይታ ባዕሉ ከባድ ጽዋ ከም ዝኾነ ፈሊጡ፣ ካባይ ትሕለፍ ኢሉ ጸልዩ ነይሩ። ኖ፣ እዚኣ እያ መንገዲ፣ በቃ መንገዲ ሓደ እያ። ነዚ መንገዲ ምቕባል ንምንታይ ሰባት ይኸብዶም ኢልና ተሓሰብና፣ ናይ ብሓቂ እቲ እምነቶም ኣበይ ከም ዝኾነ ክምርምሩ ኣለዉ። እቲ እምነት ኣብ ትምህርቶም ክኸውን ይኽእል እዩ። ትምህርቶም ኣብ ስርሖም ክኸውን ይኽእል እዩ። እቲ እምነቶም ኣብ ካልእ ካልእ ዓይነታት ብቕዓታት፣ ኣብ ገንዘቦም ክኸውን ይኽእል እዩ። ኣብ ኩሉ ኩሉ ቦታ ተጸሚዱ ይኸውን። ሰይጣን ድማ ብጣዕሚ ብጣዕሚ እዚ ነገር ከይንገር ስለ ዘይደሊ፣ ንሰብ ብኩሉ ነገር ኣሲርዎ፣ ብሃይማኖት ኣሲርዎ፣ ብኩሉ ነገር ኣሲርዎ፣ ነዚኣ ሓቂ ከይፈልጥ እና እዚ መንፈሳዊ ሓቂ ኣይቅየርን እዩ። በቃ ብዘይ ምፍሳስ ደሙን ስርየት ሓጢኣት የለን። ኣብ ብሉይ ኪዳን ከም ዝነበረ እሱ ናይ ግዜያዊ ዝነበረ፣ ኩሉ ድማ ናብ ኢየሱስ ዝጥምት እዩ ዝነበረ። እዚ ሓድሽ ግን ብኢየሱስ ክርስቶስ ደም ሓንሳን ንኹሉ ሻዕ ማሕተም ተገይሩሉ ንዓና ምድሓን ኮይኑና። ናይ ብሓቂ በዚ ኩልኩም ደስ ክብለኩም ይግባእ እዩ። ብምድሓንኩም ደስ ክብለኩም ይግባእ። ሃሌሉያ። እንታይ እዩ ኣብ መጨረሻ ኮይኑ? ጎይታ እግዚኣብሔር ኣብ እቲ ቁጥዑ በሪዱ ኣዝሒልዎ። ሕጂ ኩልና ክርእየና ከሎ የሱስ ብዝገበሮ ነገር ኣሚኑ ድዩ እዚ ሰብ? ብጣዕሚ ቀላል ይመስል ኣይኮነን? ብካልእ ነገር ምእማን ቀላል ኣይኮነን። ብጣዕሚ ቀላል ይመስል፣ ግን እምነት ኣብ ካልእ ነገር ምግባር ንገብሮ እኮ ኢና። ሕጂ እኮ ኮፍ ኢልኩም ዘለኹም እቲ ሴድያ ከም ዘይስበር ስለ ዝኣመንኩም እኮ ኮፍ ኢልኩም ዘለኹም። ናይ ብሓቂ እምነት እኮ ንገብሮ ኢና እኮ፣ ብኩሉ ነገር ንገብሮ ኢና። ኣብ ማንኪናና ክንኣቱ ከለና ማንኪና ከም ክትስእ ንፈልጥ ኢና። እቲ ጎማ ወዲቑ ንበይኑ ከም ዘይሽከርከር ንፈልጥ ኢና። በቃ እምነት እኮ ኩሉ ሻዕ እምነት ንወስድ ኢና። ግን ናይ ኣምላኽ ክኸውን ከሎ ግን ዝኾነ ዝሕዘና ነገር ኣሎ። በቃ እዚ ድማ ናይ ኣምላኽ ቃል ኣምላኽ እዩ። በቃ እዚ ሕያው ቃል ኣምላኽ እዩ። ካብ ጎይታ ትንፋስ ዝወፀ እዩ። እዚ ብምስትዕባል እንድሕር ተቐቢልናዮ ህይወት ክኾነልና እዩ። በቃ ስለዚ ብዘይ ምፍሳስ ደም ስርየት ሓጢኣት የለን። እዚ ስለ ዝኣመንና እዩ ንሕና ክርስትያናት ንበሃል። በቃ እምነትና ኣብ ክርስቶስ ኣብቲ ትወድአ ስራሕ ስለ ዝገበርና እሱ ተቐቢልና ኣሚንና ድሕና ኣለና። ናይ ብሓቂ ስጋ መጨረሻ ድሞ ጸኒዕና ምስ ኣምላኽ ምስ ጎይታ ተጣቢቕና ክንነብር ድማ ናይ ኣምላኽ ድሌት እዩ፣ ፍቓድ እዩ። ቅድሚ ምውዳይ እዚ ናትና ጥራይ ከይኮነስ ንሰብ ክንዛረብ ከም ዘለና ከተባብዓኩም ደሊ። እዚ መንፈሳዊ ሓቂ ጎይታ ክንዛረቦ እዩ ዝደሊ፣ ንሰብ ክንነግር እዩ ዝደሊ። ናይ ብሓቂ ንሰብ ክትምስክርሉ እንድሕር ደሊኹም መጀመርያ ከተርእይዎ ዘለኩም መድሓኒት ከም ዘድልዮ እዩ ተርእይዎ። ሓጢኣተኛ ከም ዝኾነ፣ በሽተኛ ከም ዝኾነ ኢኹም ተርእይዎ። ካብኡ በሽተኛ ምስ ኾነ፣ ምስ ተረድኦ እዩ መድሃኒት ተቐርብሉ። ኣብ ሆስፒታልም ከምኡ እኮ እዩ። ኣብ ዶክተር ኣቲና እኮ ዶክተር መርሚሩ፣ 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 ብጣዕሚ ካብ ሙሉእ ጸጉርኻ ስጋ ሙሉእ ጥፍርኻ በሽተኛ ኢኻ። ኣያምነካኒ፣ ኣያምነካኒ፣ ኣያምነካኒ ክብል ይኽእል እዩ ሓደ ሰብ። ካብኡ ግን እቲ ራጅ ኣምፅኡ ይሄው ኢሉ እንድሕር ኣርእይዎ፣ ዋይ በሽተኛ እኮ እየ እሞ መድሃኒት እንታይ እዩ ኢሉ ክብል ማለት እዩ። ስለዚ ከምኡ ክንገብር ኣለና። ወንጌል ክንሰብክ ከለና ዘሊልና ኣብቲ መድሃኒት ኣይንእቶ። ሰብ እንታይ ከም ዘድልዮ ነገር ክንርእዮ ኣለና። በሽተኛ ከም ዝኾነ ክንነግሮ ኣለና። ሓደ ሰብ በሽተኛ እየ እንድሕር ኣሚኑ ወዲያውኑ እቲ ካልኣይ ስጉምቲ መድሃኒት ንገረኒ፣ መድሃኒት ሃበኒ እዩ ዝብል። ስለዚ መድሃኒት ደሞ ኢየሱስ ክርስቶስ ኣዳልዩልካ ኣሎ ኢልና እዚ መሰረት ክንነግር ኣለና። እግዚኣብሔር ይባረኽ። ናይ ብሓቂ እዚ ወንጌል ነፃ ዘውፅእ ወንጌል እዩ። ሓራ ዘውፅእ ወንጌል እዩ። ሓጢኣትና ዝስረይ ወንጌል እዩ። ኣብቲ ቀራንዮ ዘፈሰሰ ደም ናይ ብሓቂ ዝብለኩም ዘለዉ ሓይሊ ዘለዎ ናይ ጎይታ ኢየሱስ ደም እዩ። ስለዚ ብዚ በቃ ናይ ዓብዪ ነገር ከም ዘለኩም ክትፈልጡ ኣለኩም። ብጣዕሚ ክትዛረቡ ከለኹ ትዕባት ክህልወኩም ኣሎ። እቲ ወንጌል በዓሉ፣ እቲ መንፈስ ቅዱስ በዓሉ እዩ፣ እቲ ወንጌል ሰብ ዝቕይሮ። ንሕና ምዝራብ ጥራሕ እዩ በቃ። ግን ኣምላኽ ድማ ኣእምሮ ስለ ዝሃበና ኣዘራረብናና መንገድና ክስታይ ብፍቕሪ ክንገብሮ ከለና፣ ክነሪኦም ከለና፣ ሓጢኣተኛ ከም ዝኾኑ ክንሪኦም ከለና፣ እዚ ወንጌል ቶሎ እዩ ዝርድኦም። እዚ ከላውኩም ኢለ ደልየ። እግዚኣብሔር ኣብዚሑ ኣብዚሑ ይባርኩም። ጎይታ ይባረኽ። ኣሜን። እግዚኣብሔር ኣምላኽ ዝተባረኸ ይኹን። ኣብኣ ኸላ እታ ድጀመራ ጥቕሲ ውርድ ኢለ ከንብብ ከለኹ ከምዚ ትብል ቃል ኣሎ። ከምቲ ንሰብ ሓንሳብ ምማት ብድሕሪኡ እውን ፍርዲ። እዚኣ እዛ ቃል እዚኣ ሰብ ፍርዲ ከም ዘሎ ኩሉ ተደይፈሊጡ እታ ህይወቱ ኣብዛ ዓለም እዚኣ ጥራሕ ከም ዝኾነት እዩ ድርዳእ ማለት እዩ። ብከምዚ ዓመት ተወሊደ፣ ብከምዚ ዓመተ ምህረት ድማ መይቱ ኢልናስ ታሪኩ ትድምደም። ንሕና ካብኡ ሕልፍ ዝበለ ህይወት ከም ዘለና ስለ ድፈለጥና ኢና። እሞኒ ሰባት ብእምነት ናብ ጎይታ ክመፁ ክድሕኑ እንድሕር ኣድላይ ኮይኑ እምነት ካበይ እያ ትርከብ? ካብ ምስማዕ ቃል ሓቂ። እታ ምስማዕ ቃል ሓቂ ድማ ሓቂ መን ከም ዝኾነ ተደይፈሊጦም፣ እቲ ብርሃን ተደይሪኦሞ ኣብ ጸልማት ከም ዘለዎ ክርእዩ ክፈልጡን ኣይክእሉን እዮም። ነቲ ብርሃን ጸልማት ክትሕዞ ኣይትኽእልን እያ። ነቲ ቃል ሓቂ ንሕና ክንዘርእ፣ ነቲ ብርሃን ርእዩ ድማ ናብ ብርሃን ድመጽእ እቲ ኣብ ጸልማት ዘሎ ነቲ ብርሃን ክርኢ ከሎ ማለት እዩ። ሓንቲ ሽምዓ ኣብ ጸልማት ተደይተወሊዓ ሽምዓ ምዃና ድርኢ ሰብ የሎን። እታ ሽምዓ ቅድም ክትውላዕ ኣለዋ፣ ክትበርህ ኣለዋ። ነዚ እዩ ሰብ ናብቲ ብርሃን ድመጽእ። ሕጂ ኣብ ጸልማት ዝነብሩ ሰባት ነቲ ቃል ሓቂ ግድን ክሰምዑ ኣለዎም። እቲ ቃል ሓቂ ድማ ክርስቶስ ባዕሉ እዩ። ኣነ መገድን ህይወትን ሓቅን እየ ዝበለ ክርስቶስ፣ ነቲ ሓቂ ንሕና ተደየፍሊጥናዮም ኣብ ጸልማት ምህላዎም እውን ምንጋር ጥራሕ እውን እኹል ኣይኮነን። እሞኒ እግዚኣብሔር ኣምላኽ ዝተመስገነ ይኹን። ቀሊል ኣይኮነን እግዚኣብሔር ዝዛረበና ዘሎ። ስጉምቲ ንኽንወስድ እዩ። ስጉምቲ ንኽንወስድ ኣብዚ ሰድያ ንኽመልእ ጥራሕ ኣይኮነን፣ ግን ኣብቲ ዘለኣለማዊ ድኾነ መንግስቱ፣ ኣብታ ትመጽእ መንግስቱ መዋርስቲ ድኾኑ ሰባት ነብሳት ክድሕኑ ሓላፍነት ኣለና። ነዚ ቃል ሓቂ ክንዛረብ ማለት እዩ። እግዚኣብሔር ኣምላኽ ይባረኩም። በዚ ቃል እዚ ክባረኸኩም ደሊ። እግዚኣብሔር ኣምላኽ ዝተመስገነ ይኹን። ነመስግነካ ኣለና ስለዚ ትኹል ቃልካ። እስኻ መገድን ሓቅን ህይወትን ኢኻ ወ ጎይታ። ነዚ ሓቂ ፈሊጥና ድማ ውሽጥና ኸይንቐብሮ እግዚኣብሔር ኣምላኸይ ብመንፈስካ ስለ ተዛረብካና ነመስግነካ ኣለና። ካብዚ ክንወፅእ ከለና እግዚኣብሔር ኣምላኸይ እዚ ድርኺት መንፈስ እግዚኣብሔር ኣምላኸይ ኣብ ጥፍኣት እንደለዉ ሰባት ብምንታይ መንገዲ ከም ንዛረብ እስኻ ክትድርኸና ከተተሓሳስበና ወእግዚኣብሔር ኣምላኸይ ተስኻ ኣብ ውሽጥና ደፍሰስካዮ ፍቕሪ ብኣና ድማ ክግለጽ ክወፅእ ሽምዓና ክንውልዕ እግዚኣብሔር ኣቦይ ደግፈና። መንፈስና ኸይዝሕል እግዚኣብሔር ኣምላኸ ነብስን ስጋን ንድሕሪት ክመልስ እዩ ዝደሊ። መንፈስና ተደይ በርቲዑ ግን እግዚኣብሔር ኣምላኸ ንሕና እውን ከምቶም ጥፍኣት ንመላለስ ከይንህሉ መዓልቲ መዓልቲ ነብስና ክንምርምር እግዚኣብሔር ኣቦ የደግፈና። እግዚኣብሔር ኣምላኽ ዝተባረኸ ይኹን። እግዚኣብሔር ኣምላኽ ይባረኽኩም። ብሩኻት ኢኹም፣ ንበረኸት ኩኑ። ካብዚ ክትወፁ ከለኹም እግዚኣብሔር ኣምላኽ መገድኹም የቕንዓልኩም። እግዚኣብሔር ኣምላኽ ሰናይ ምዃኑ ይግለጸልኩም። እቲ ሰናዩ ድማ ንኻልኦት ከተርእዩ ዓቕምን ሓይልን በረኸትን ይወስኸልኩም። ብጌታ ብኢየሱስ ክርስቶስ ስም ብሰላም ኪዱ። ኣሜን። እግዚኣብሔር ኣምላኽ ይባረኽኩም።